ሰላም ክቡራትን ክቡራንን ተኸታተልቲ ኤርትሪያን ሚድያ ኔትወርክ፣ ንኩሉ እንቋዕ ኣርከብኩሉ ኣብ ትሕቲ ዝብል ኣርእስቲ ምስ ገዲም ተጋዳላይ ወልዱ ገብረመስቀል እነካይዶ ዘለና ዕላል ቀጻሊ እዩ። ንሎሚ ሳልሳይ ክፋል ሒዝናልኩም ቀሪብና ኣለና። ኣብ ዝሓለፈ ካልኣይ ክፋል ኣብ ሶማል ኣብ እስር ቤት ኣብ ዝጸንሑሉ እዋን ንውሱን መዓልታት ምግቢ ኣቋሪጾም፣ ማይ ኣቋሪጾም ካብቲ ሆስፒታል ንክወጹ ወይ ናብ ሕክምና ንክኸዱ ዝወሰድዎ ስጉምቲ፣ ወልዱ ገብረመስቀል ብዕድመ ዝነኣሰ ስለ ዝነበረ፣ ንሱ ልክዕ ሙት ተመሲሉ ካብቲ እስር ቤት ወጺኦም ንሕክምና ወሲዶሞም። ኣብኡ ዘጋጠሞም ጉዕዞ እንታይ ከም ዝመስል ጀሚርናዮ ነርና። እቲ ዕላል ሳልሳይ ክፋል ይቕጽል። ሕራይ ወልዱ፣ በጺሕኩም ሆስፒታል፣ በቲ ዝጠቐሰትልካ ተዛረቦ ኢላትካ፣ ወልዱ ተዛረብ ኢልካ፣ ንስኻ ከኣ ኣይተዛረብካን። ሽዑ እንታይ ተባሂልኩም? ንሳ ከይዳ ኢልካና። ንሳ ከይዳ፣ ዘይተዛረብካ ደኣ ተኾንካ ገለ ኢልኒ፣ ኣነ ክዛረብ ኣይከኣልኩን፣ ምኽንያቱ እታ ነገር ከይትበላሽወና ገለ ኢለ እዩ። ሕጂ ብዚ ምስ ሰተና፣ ሽንቲ መጺኒ፣ ባዞ ኣምጻለይ። ባዞ ምስ ኣምጻለይ ክሸይን ኢለ ተሸንኩ፣ ቅድም ኖርማል ጥዑይ ሽንቲ ሸይነ፣ ድሓር ግን ዝሑል መጺኒ። እንታይ ስለ ዝኾነ እዩ ክርዳእኒ ኣይከኣለን። ርኢናዮ። ዝተባታተኸ ጻዕዳ ማለት ከም ምጉሊ ክኸውን፣ ምጉሊ ትብሎን ኢኻ። ተባታተኸ ጻዕዳ ነገር። እንታይ ዳ ወዲ ክልተ ተባታቲኻ ወጺኣ ገለ ኢለ። ሕጂ ግን ጸኒሑ እሱ ምስ ኣቋረጸ፣ ዳሕራይ ግን ኖርማል ሽንቲ ምሸንኩ ዳሕራይ ጸገም ኣየምጻለይ። ካብኡ ንማእሰርቲ ወሲዶምና ናብ ሃርጌሳ። መሊሶምኩም? መሊሶም ናብ ቤት ማእሰርቲ። ኣብኡ ምስ ተመለስና፣ ድሕሪ ገለ መዓልታት ጀነራል ናይ ቤት ማእሰርቲ ካብ መቃድሾ ይመጸና። ካብ መቃድሾ መጺኡ፣ እንታይ እቲ ኩነታቶም፣ እንታይ ኩነታትኩም ኢሉ ኩሉ ምሳና ተረዳዲኡ፣ ተዛሪብና። እምበኣር ንመቃድሾ ክትከዱ ከም ዘለኩም ኢሉ ወሲኑልና፣ ነጊሩና። ክዳውንቲ ከዲኑና፣ ጸገም ነይሩና ናይ ክዳውንቲ። ኣብኡ ዳርጋ ብዙሕ ግዜ ወሰድና፣ ሽዑ ጸኒሕና። ኣጋጣሚ ንመን ንልክሞም ምሳና? ንሰለስተ፣ ንክልተ ሰባት ንልክም። እቶም ምሳና ዝኸዱ ምሳና ከኣ ይወጹ። ብበርበራ ጌርና ንበርበራ ወሲዶምና፣ ካብ በርበራ ንመቃድሾ ንኸይድ። መቃድሾ ወሲዶም ኣብ ሆቴል የእትዉና። ኣብዚ ምስ ኣተና ቁሩብ ግዜ መጢጥዎም ግዲ ኮይኑ፣ መልሲ ይረኸቡን ግዲ ኮይኖም፣ ናበይ ወስዱና ሕጂ? ናይ ስደተኛታት ቦታ ነይሩ፣ በዚ ናይ በዓል ኬንያ ገጹ እዩ፣ ኪስማዮ ዝበሃል ወደብ፣ ኤልሻለ ዝበሃል ቦታ ነይሩ፣ ናይ ስደተኛ ዝቕመጡሉ፣ ናብኡ ወሲዶምና። ኣብኡ ምስ ወሰዱና፣ ኣብ ናይ ስደተኛታት ቦታ፣ ኣብኡ ድማ ግዜ ወሲድና። ፍታሕስ ክንረክብ ኣይከኣልናን። እሞ እንታይ ደኣ ንግበር ተባሂሉ፣ ሕጂ ኣብዚ ነቶም ብጾትና ከይነገርኩ፣ ኣነ በይናዊ ስጉምቲ ወስድ። እንታይ እታ ስጉምቲ ወሲደ? ክጠፍእ ከም ዘለኒ። መይቱ ድዩ፣ ጠፊኡ ድዩ ገለ ኢሎም ኩሎም ክሽበሩ ከነግሩ ኸኣ። ካብኣ ብለይቲ ከይደ ናብቲ ናይ ቤርሃ ዝበሃል ኣሎ፣ ናይ ሶማል ቤርሃ ሕርሻ ማለት እዩ። ካብ ዋቢ ሸበሌ ዝወረደ ንኢንድያን ኦሽን ከይኣተወ፣ ገዲቦም፣ ገዲቦም፣ ገዲቦም ሕርሻ እዮም ዝገብርዎ። መብዛሕትኡ ባናና እዩ፣ ካልእ እውን ክህልዎ ይኽእል እዩ። ኣብዚ ኣነ ናብኡ ከይደ፣ ኣብኡ ጉድጓድ ፍሒረ፣ ፍሒረ፣ እቲ ሓንቲ ለይቲ ብኡ ሓዲረ። እቲ ሓደ ለይቲ ክድቅስ ኣይከኣልኩን። ጣንጡ ከክንዲ ገለ እዮም ዝኾኑ፣ ከድቅሱኒ ኣይከኣሉን። ንጽባሒቱ ግን ፍሒረ ቁሩብ ሳዕሪ ግብር ኣቢሉ፣ እሱ እውን ኣይተመሓየሸን። ብዝኾነ ክልተ ለይቲ ናብኡ ሓድር። ሕጂ ኣማራጺ የብለይን። ምግቢ የለ፣ ምግቢ ክመጽእ ምግቢ የለን። ማይ የለ፣ ምግቢ የለ። የለን። እንታይ ሕጂ ዕላማ? ስልካ ምውጻእ? ክጠፍኡ እሞ፣ ጠፊኡ ተባሂሉሲ፣ ሓደ ስጉምቲ ገለ እንተገበሩ፣ ፍታሕ ተምጽኡ። ወይ ንዓኣቶም ከኣ ንኹልና ሓደ መንገዲ እዩ። ንዖም ተገይሮምሎም ክረክቦም እንደ። ሕጂ ከምኣ ገይረ፣ ማይ የለ፣ መግቢ የለ፣ ክልተ መዓልቲ ብኣ ሓዲረ ውዒለ፣ ድሓር በቲ ዝመጻኹሉ ብኡ ገይረ ከኣ መሊሰ፣ መንገዲ ቁሩብ ንላዕሊ ንመቃድሾ ገጸ ገይረ፣ ጽርግያ በቲኸ ናብቲ ናይ ኤልሻለ ዘለዎ ቦታ ናብኡ ይኸይድ። ናብኡ ምስ ከድኩ፣ ምስይ ክብል ከሎ፣ ዳርጋ በዚ በረኻ እዩ ነይሩ እቲ ናይ ስደተኛ። ምስይ ክብል ከሎ ናብ ብጾትና ይኸይድ። ሓደ ሰብ ረክብ፣ ምስጉን። ምስጉን፣ ኣይ ወልዱ ገለ ኢሉ ሰንቢዱ፣ እምበኣር ኣነ ከምዚኣን ከምዚኣ እያ እታ ዓላማ። ሕጂ ሓደ ሰብ ከይትነግሩ፣ ኣብ ከምዚኣ ቦታ ኣለኹ፣ ኣብ ከምዚኣ መግቢ ገለ ተምጹለይ፣ ክሳብ ሓደ ውሳኔ ዝውሰን ወይ ሓደ መንገድ ንገብር፣ ከይትዛረቡ ገለ ብሎም፣ ሕራይ ይብሉ። ይምለስ፣ መግቢ ምፁለይ፣ ሓደ ሰለስተ ኣርባዕተ መዓልቲ መግቢ ምሸት ምሸት እንዳምፁለይ ኣብኡ ድቅስ ኣነ። ብድሕሪኡ ተረዳዲኦም እምበኣር ግዜ ስለ ዝነውሐ፣ ሕጂ እንታይ ግበር፣ ንመቓድሾ ገጽካ ከይድካ ኣብቲ ጽርግያ ካብኡ ተሰኪሞም ክወስዱኻ ከም ዘለዎም ኣብዛ ኪስማዮ ኣብኡ ኣብቲ እንዳ ፖሊስ እንዳ ጸጥታን ከእትዉኻ ስለ ዝኾኑ ሓደ ፍታሕ ተተገብረ ተባሂሉ። ሕራይ ኢለ ካብኣ ናብ ጽርግያ ይኸይድ። ጽርግያ ምስ ከድኩ ካብኡ ተሰኪሞም እንዳ ፖሊስ ኣእትዉኒ። እንዳ ፖሊስ ምስ ኣተኹ ነቶም ናይ ጸጥታ ነግርዎም፣ ናይ ጸጥታ መጸኒ። ሊቴሽን እዩ ዝበሃል በቲ ቋንቋ ናይ ሶማል። ካብኡ መጹኒ፣ ምስ መጹኒ ኩሉ ይሓቱኒ። ብምንታይ ሕጂ ትረዳዳእ? በኣምሓርኛ ኢኻ ትረዳዳእ። እቶም ሶም ኣምሓርኛ እቶም ናይ ሊቴሽን ኣምሓርኛ ይፈልጡ እዮም፣ ጽቡቅ ገይሮም ይፈልጡ። ሶማላውያን እዮም። ኩሉ ኡጋዴን ደይ ሶማሊ። ሕጂ ምስኦም ተረዳዲእና፣ ኣብቲ ማእሰርቲ ብዙሕ ግዜ ወሰድኩም። ሓደ ክልተ ቀነ ገለ መለ ጸኒሐ። ኖ፣ ኖ፣ ሰሙን እዩ ተጸናሕኩ። ሰሙን ገለ ተጸናሕኩ። ካብኣ የውጹኒ። ካብኣ ምስ ኣውጹኒ፣ እንደገና እውን ግዜ ጸጊሙና ከዓ መሊሱ ፍታሕ እውን ክንረክብ ኣይከኣልናን። ምስ ጸገመና ሕጂ ኣነን ምዝጉንን እንታይ ንገብር? ከምዚ ኢልና ክንነብር ስለ ዘይንኽእል ነቲ ናይ ጸጥታ ከይድና ካብዚ ዘለናዮ ናብራ ምእሳር ሓሸና እሶርና ንበል ኢልና ንኸዶ። እንታይ ኣምጺእኩም ይብለና። ንሕና መምጺእና ኩሉ ማእሰርቲ ስለ ዝኾነ ኣብቲ ቦታ ኮፍ ኢልናዮ ዘለና ናይ ስደተኛ ማእሰርቲ እዩ። ኣብዚ እውን ሓደ ኣፍ ማእሰርቲ እዩ። ስለዚ ክንእሰር ክሳብ ሓደ ፍታሕ ትረኽቡልና እሶርና ንብሎም። ኣብኡ ሕጂ ቁሩብ ይደናገጽ ንሱ። በሉ ሓንሳብ ጽንሑ መልሲ ክነግረኩም ብለና ንምለስ። ግዜ ወሰድና ንመቓድሾ ወስዱና። ኣብ መቓድሾ ኣብ ሆቴል ኣቐኒዮምና ሓደ ክልተ ቀነ ገለ ኸውን። ደሓር ናይ ቤት ጽሕፈት ናይ ጀብሃ ኣኼባ ገብረልና። እምበኣር ክትከዱ ኢኹም ኢሉና። ጽቡቕ ሕራይ ኢልና ምስቶም ክልተ ሰባት ሒዝናዮም ንንብረት እቲ ቤት ጽሕፈት ትግርኛ ክትምህር እያ ኤርትራ ናብ ዘለዉ ኢሉ ኣትሪፉ ንዓና ንሶማል ይልእከና። እባ ንጅዳ። ንጅዳ ንኸይድ። ኣብ ጅዳ ተቐቢሎምና እቲ ቤት ጽሕፈት ብምንታይ ትኸዱ ንጅዳ? ብነፋሪት። ብነፋሪት ኬድና፣ እቲ ናይ ጀብሃ ቤት ጽሕፈት ተቐቢልና ንሱ ናብ ሆቴል ኣእትወና። ጽቡቕ ተቐቢሎምና፣ ጽቡቕ ትንፋስ ንረክብ። ሕጂ ናበይ ገጽና እዩ ዘሎ እቲ ሕቶ። እንታይ ንግበር እዩ? ብንጹር ሕጂ ኩልኹም ግን ሓደ ዕላማ ኣይኮነን ዘለኩም። በቃ ምውጻእ ጥራይ እዩ። ካብ ሜዳ፣ ካብ ተጋድሎ ሓርነት ከመይ ጌርካ ወጺኻ ነብስኻ ተድሕን ጥራይ። እምበር እንታይ ዕላማ ነይርኩም? እዚ ኩሉ ጉዕዞ ክትከዱ ሲ እንታይ እዩ ዕላማኡ? ከምታ ቀዳመይቲ ዝበልኩኻ ጉዕዞና ሃንደበት እዩ። ሃንደበት ስለ ዝነበረ ኩሉ ግዜ ንውስኖ ውሳኔ ሃንደበት እዩ። እቲ ዝነበረ ኣተሓሳስባና ብርግጽ ንሕና ብሶማል ጌርና ከይድና ንሱዳን ክንኣቱ እሞ ቃልስና ክንቅጽል እዚኣ እታ ቃል ናይ ኩልና ነበረት እያ። ኣብዚ እቲ ውረድ ደይብ ዘሎ ዓቐበታት እቲ ካልእ ከጋጥም ዝኽእል በየናይ ክትሰግሮ ክንደይ ገንዘብ ኩሉ ከም ዝኣመሰለ ኣባና ኣይነበረን። ሓንጎልና እውን ክሓስቦ ይክእል እዩ ኣብቲ ግዜ እቲ ኣይንፈልጦን ስለ ዝኾንና። መምስ ኣጋጠመና ጥራሕ ኢና ንሪኦ ነርና እቲ ኩነታት። ግርም። ጅዳ በጺሕኩም ኣለኹም። ሆቴል ከኣ ኣትየምኩም። ሆቴል ኣቲና። ተጋድሎ ሓርነት እዮም ተቐቢሎምኩም። ተቐቢሎምና። ሕጂ እንታይ ንግበር ተባሂሉ ግዜ ምስ ወሰድና ግን ዳርጋ እቲ ሓሳብ ናብ ምብትታን ይኣቱ። ክንደይ ጸኒሕኩም ማለት እዩ ጅዳ? ኣብ ኩሉ ኩሉ ካብ መልሽም ካብ ንኣቱ ካብ ሜዳ ካብ ንረይሲ 2 ዓመትን ገለን እዩ ኮይኑ። ሕጂ እወ፣ ሕጂ እቲ ሓሳብ ቁሩብ ብፍላይ ኣብቲ ማእሰርቲ ምስ ነውሐ ጸጊሙና እዩ። እቲ ሓሳብ ብኡ መጠን ምክፋል መጺኡ እዩ። ምስ ወጻና ሕጂ እሞ ንኺድ ናብ ጀብሃ ገለ ተባሂሉ ኣብ ስዑዲ ኮለና እዋ ተሓጺብካ ኣብ ጭቃ ገለ ዝበሃል መጺኡ በዓል ጠመዝጊ ካልኦን ከምኡ ኣነን ተወልደን ጥራይ ንሜዳ ክንከይድ ኢልና። ኣብቲ ግዜ እቲ ቁርታ ተራእየትኒ ክንተርፍ ዶ? ሰባት መጺኦም ንክልተ ቤተሰብ ክተርፍ ኣለካ ገለ ኢሎምኒ። ካብኡ ክትመጽእ እዩ ጸገም እምበር፣ ካብዚ ክትከይድ ጸገም ዝበሃል የብሉን። ሕጂ ብዝኾንካ ግን ክንደይ ትንፋስን ስድራኻን ክትኣሊ ትኽእል ኢኻ ክትረፍ ገለ ብሉ ንክልተ ሰባት ቤተሰብ እዮም። ኣነ ኣይተቐበልክዎምን። እንታይ ይረኣይ ነይሩ መስለካ? ኲናት ናይ በዓል ዓዲ ያዕቆብ ናይዚ ወክድባ ንሕና ኢና ኣቲናዮም። እቲ ዓዲ ዝጠፍኣሉ ግዜ እታ ጋንታ 62 እያ ኣትያ። ብድሕሬና ዓድን ህዝብን ዘጥፍኦም ንወክድባ ብሰንኪ ንሕና እዩ። እዚ ስለ ዝኾነ ሕጂ እንታይ እዩ ዝብል ኣረኣእያ ኣለኒ ነይሩኒ። ንህዝቢ ኣንዲድካ ኣብ ሓዊ እቲኻስ ኣነ ወልዱ ገብረመስቀል ከዓ በይነይ ኣብዚ ክነብር ብሰላም ክነብር ዝሕሰብ ኣይኮነን። እዚኣ ኣብ ርእሰይ ነይራ። እቶም ህዝቢ ዘጥፍኡስ ከጥፍኦም ኣለኒ። ማለት ወይ ምስኦም ክጠፍእ ኣለኒ ወይ ናፅነት ክረክብ ኣለኒ። ሓደ መንገዲ እዩ። እዚኣ ስለዝኾነት ካብ ዝተበጊስና ሕጂ ምስ እዚ ዝብለካ ተወልደ ተመሊስና። ኣብ ቁሩብ ሽግር ኣጋጢማ ነይራ። እሶም ክንተርፍ ኢና ምስ በሉ ቁሩብ ኣንፀልፂለ ነይረ። ዳርጋ ዘይተደልየ ስጉምቲ እውን ናይ ምውሳድ ደረጃ በፂሐ፣ ግን እሱ ዕዉት ክኾን ኣይከኣለን። ኣምላኽ ኣይፈቐዶን። ፅቡቅ። ስለምንታይ ትተርፉ ድዩ? ስለምንታይ ትርፉ? ከምኡ ኣይነበረን ዕላማና። ዕላማና ከምኡ ስለ ዘይነበረ ቁሩብ እታ ምትራፍ ደስ ኣይበለትንን። ሕጂ ኣይተቐበልኳን ነይረ። ብዝኾነ ናብዚ ኸድና። ሕጂ ቅድሚ ናብ ጅዳ ምምላስና ኣብዚ ዕላልካ ቀፃሊ ትሪኣ ኣላ ኣብዛ ኢድካ ፍልይቲ ምልክት። ንሳ ኸዓ ኣብ ሓደ ውሱን ቦታ ዝገበርኩማ እያ። ብዛዕባ እስኪ ኣርእየና እሞ ቅድም ከምዚ ጌርካ ኣብቲ ስክሪን። እወ፣ እዚኣ ምናልባት ትረአ ድያ ኣይትረአን? እወ፣ ከምዚ ጸባብ ነገር ናይ ኦሎምፒክ ገለ እያ ትመስል። እዚኣ ሕጂ እንታይ እያ እዛ ፍልይነታ? ኣብ ኢድካ ዘላ ምልክት። እወ፣ ጽቡቅ ጌርካ። ብዛዕባ ተትዕለና ጽቡቅ እዩ። ኣብ ሶማል ሲ ኣብቲ ማእሰርቲ ከለና ጽቡቅ ኢና ነይርና። ካብ ሜዳ ክሳብ ሶማል ክንበጽሕ ዝኸኣልና ሸሞንተ ከም ኣካል ዳ ኢና ነይርና እምበር ሓደ ኣካል ኢና ነይርና። ኣተሓሳስባና ብጎስጓስ ዘምጻናይ ነገር ኣይኮነን። ተረዳዲና ዘምጻናይ ነገር ኣይኮነን። ኣብኡ ኮልና ብስምዒት ሲ ሓደ ኣካል ኢና ነይርና። ከምኡ ስለ ዝኾነ ኢና ኸ ተዓዊትና። ሕጂ እምበኣር ተባሂልና ኣብቲ ሶማል ንሕና ኣብ ዓለም ብህይወት ክሳብ ዝሃለና ከይንጣለም፣ ምንቲ ከይንጣለም ድማ ገለ ክንሰርሕ ኮላስ ኣብ ኢድናስ መስ ትብል ነገር ክንገብር ክንክእል ኣለና ኢልና ብተሰማሚዕና እምበኣር ኢድና ኣብዚኣ ውቃጦ ናይ ኩልና ኣብዚኣ ጌርና ሸሞንተ ኢና። ኣብ ረቲፍጠር ኣብቲ ምስ ደቂ ኣንስትዮ ተኣሲራ ነይራ። ንሳ እውን ነጊርናያ ኣብኣ ከምኣ ጌራ ማለት እዩ። ብምንታይ ጌርኩም ጌርኩም እዚ? ብእሾኽ ጌርና ብፈሓም ጌርና ጌርናዮ። እታ ምልክት ሕጂ እንታይ እያ? እታ ምልክት ሕጂ ናይ ምትእስሳር ናይ ክልቴና ናይ ኩልናስ ሓድነት እያ። ቼን እያ ዘላታ እዚኣ። ክልተ ቀለቤት ተኣሳሲርና ብህይወትና ክሳብ ዝሃለና ክንጣለም የብልናን እያ እታ ዕላማ። በዚኣ ወዲእና። ካብዚ ሕጂ ንሶማል ንጅዳ ምስ ከድና ንሓን ክመፀካ እታ ርእስቲ ኣብ ጅዳ ምስ ከድና ሕጂ ተባታቲኹ እቲ መስመር ግዜ ምስ ነውሐ ተባታቲኹ ከም ዝብለካ ደስ ኣይበለኒ። ኣነ ብዙሕ ክስታይ ኣይገበርኩን። ድሓር ግን ንሜዳ ኸድና ኣነን ተወልደን ማለት እዩ። ካብ ጅዳ ንፖርት ሱዳን፣ ካብ ፖርት ሱዳን ንከሰላ፣ ኣብ ከሰላ ቁሩብ ግዜ ወሲድና ጽንሑ ገለ መለ ኢሎምና። ክንጸንሕ ኣይከኣልናን፣ ግን ዳርጋ ቀልጢፎም ወሲዶምና። ናበይ ከድና? ንሞጎራይብ። ሞጎራይብ ምስ ከድና ወታደራዊ ቤት ጽሕፈት ጸንሓና። ናይ መን? ናይ ጀብሃ። የዕርፉ ኢሎምና። መን ጸንሓና? ኣጋጣሚ ከም ዘልኩኻ ገለገለ እንዲ ዘጋጥመካ ዘገርም እዩ ዘጋጥመካ ነገር። ዓብደላድሪስ ኣይፈትዎን፣ ዓብደላድሪስ ከዓ ጸኒሑኒ ወታደራዊ ቤት ጽሕፈት። ተስፋይ ተኽለ ከዓ ናብኡ። ብዝኾነ እሱ ከም ዘረባካ ጽቡቅ እዩ ተቐቢልና፣ ጽቡቅ ነገር ተገይሩ ተቐቢልና። ከምዚ ናትኩም ዝገብር ከድኩም ኩነታት ዝኩሉ ጸገማት ርኢኹም ሲ ኣብ ኤርትራ እንደገና ናብ ጸገም ዝመጺኹም ክንፈትሕ ኢና ኢልኩም ኣብዚ ምስላፍኩም ከምዚ ናትኩም ንመጀመርታ ርኢ ኣለኹ ኢሉ ጽቡቅ እዩ ተቐቢልና። ኣነ ግን ተሓንጎል ስለ ዘላ ሓንሳእ እሞ ከዓ እቲ ገበነኛታት ኢኹም እኮ ትበሃሉ። ገበነኛታት ወይ እቲ ዝወሰንዎ ናባና ውሳኔ ቅድም እኮ ፈሪሱ እዩ። ኣብ ምንታይ ተግብርዎ እምበር ካልእ እዩ ነይሩ። ሕጂ ምስ ተቐበሉና ክልቴና ኢና። ኣበይ ምድቡና መስለካ? ኣብ ብርጌድ 77 ናይ ስዒድ ሳልሕ። ስዒድ ሳልሕ ከዓ ምሳይ ብሓንሳእ ዝነበርና ኢና ቅድም ንፈልጦ። ኣብኣ ንምደብ ምስ ተመደብና ክሳብ ኣብ ጋንታ ኸይድ። ኣብ ጋንታ ምስ ከድኩ ከዓ እቲ ቅድም ተባኢስናዮ ዝነበርና ዘልኳ እታ ዓሸራ ዝዓመርኩሉ መርሓ ጋንታ ኮይኑ ጸኒሕኒ ኣብኣ ኸ ይምደብ። ሕጂ እዚ ድሕሪ ክንደይ 2 ዓመት ኣቢሉ ኮይኑ ኣሎ ማለት እዩ? ዳርጋ 3 ዓመት። 3 ዓመት። ግዜ ወሲድዎ። እሱ እውን ጽቡቅ ገይሩ ተቐቢልኒ ብዝኾነ። ሕጂ እንታይ ኮይኑ ኣነ ግን ደስ ኣይበለንን። ኩሉ ኩነታቶም ናይ ጀብሃ እውን ደስ ኣይበለንን። እቲ ኣንፈተይ ስቀይረ ወረቐት ጽሕፍ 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 ኣቢለ ዘምጻኒ ዕላማይ ስለ ዘይፈጸምኩ ክፍጽሞ ዝደሊ ዕላማ ስለ ዘለኒ ኣብዚ ምደብ ነገር ብሎም። ሕጂ ከዓ ሓዲ ነገር ደልየ እምበር ክኸይድ እውን ነይርኒ። ብዝኾነ ኣስፊሕካ ደይ ምሕሳብ እውን ኣሎ። ኣብቲ ግዜ እቲ ንእስነት ኣሎ፣ ንእስነት። ዕሽነት ኣሎ፣ ኩሉ ኩሉ ኣሎ። እዚ ሕጂ ንዓ ምስ ጸሓፍኩ ስሕቡኒ። ስዒድ ሳልሕ ኣብ ብርሃለይ ክፍለ ከዓ ኮሚሽነር ናቱ ነይሩ። ዝሕጂ ዘሎ ብዚ ብርሃለይ ክፍለ ጸኒሕኒ ናብኡ። ንሱ እንታይ ይብለኒ፣ እታ መኪና ምስ ሰቐልና ጽሉል ዲኻ ኢልኒ። ኣይመለሽኩሉን ግን ሒዞም ንኸዱ። ሓደ ስሌማን ገለ ዝብልዎ ነይሩ፣ ናይ ጸጥታ ጸኒሕና ናብኡ። ኣብ ኮለኻ ከምዚ ጭቃ ጭቃ እዩ፣ ግን እቲ ናይ ቀደም ሲ ኮለኻ ምምርማር ገለ መለስ ኢልካ ክስታይ ስሩዕ ዝኾነ ነገር ኣይኮነን። ሰለስቲኦም ምርመራ ይኣትዉ፣ ኣብ ብርሃለይ ክፍለ እኳ ኣይተዛረበን። እቲ ወዲ ዛረበኒ ዛረበኒ፣ እቲ ናይ ጸጥታ ማለት እዩ፣ ዝመስለኒ ይመልሰሉ። ስዒድ ሳልሕ በዚ ጎነ እዩ ነይሩ፣ በዚ ጎቦ ዘብጠን ሓንሲ ጸፊዕካ። ጸፍዓኒ። ምስ ጸፍዓኒ ከይትረዳእኒ በዚ ማይ ብዙሕ ወፅእ። ኣብኣ ምስ ጸፍዓኒ ካብኡ ይወስዱኒ ማእሰርቲ ይኣቱ። ኣብ ማእሰርቲ ኣብ ቤት ፍርዲ ሽዑ ናይ መን ሓላፊ ነይሩ? ናይ ሓላፊ ናይ መን ነይሩ መስለካ? ናይ ጸጥታ መልኣከ ተኽለ እዩ ነይሩ። ቤት ፍርዲ ከዓ ቆይሞም ነይሮም። ቤት ፍርዲ ከዓ ዕስማን ዘርኡ ዝበሃል ነይሩ። ኣብኡ ን4 ዓመት ንዓይ ፈርዱኒ። ክትእሰር። እወ፣ ፍርዲ እምበር ማእሰርቲ ክሳዕ ሽዑ ይጸናሕኩን። ንተወልደ ክልተ ድዩ ሰለስተ ብልዎ ኣብረት ከዓ ድሕሬና ትመጽእ። ካብ ስዑድያ? ካብ ስዑዲ ዋላ ካብ ሶማል። ንዓ እውን ይኣስርዋ። ሓደ ክስታይ ኢሎም ኣስሩና። ተኣሲራ ከዓ ንሳ እውን ከምኡ ይወስኑላ። ከምዚ ኢልና እናቐጸልና እንከለና ኣብቲ ማእሰርቲ ካብ ሓደ ቦታ ናብ ሓደ ቦታ ነፋሪት ትድብድበና፣ ካብ ሓደ ቦታ ናብ ሓደ ቦታ እናኸድና እዞም ናይ ፋል በዓል ሸቃ በዓል እዚ ዓንደኣብ ገብረመስቀል ከምዚ ኢልና እናቐጸልና ሕጂ እቲ ማእሰርቲ ቁሩብ ዘጸግመኒ ነይሩ። ዳርጋ ጥዕናይ ቁሩብ ክስታይ ገይረ ነይረ ኣብቲ ግዜ። ኣበይ ሕጂ እቲ እስር ቤት? ትቃየር ካብ ቦታ ናብ ቦታ ኣብ እምበር ነፈርቲ ከዓ ስለ ዝነበራ። ነፈርቲ ነይረን ትቃየር ካብ ቦታ ናብ ቦታ። ከምዚ ኢልና እናኸድና ናይ ድምፂ ሓፋሽ ኣትያ ነይራ ሽዑ ናይ ጀብሃ። ነቲ ናይ ድምፂ ሓፋሽ ቦታ ክንፍሕር ተባሂሉ ንዓና ወሲዶምና ነይሮም። ካብኣቶም ድማ ሓደ ክስታይ ነይረ። ኣነ ቀድሚ ሓላፊ ናይቲ ቤት ማእሰርቲ ገይሮምኒ ነይሮም። ኣብኡ ድማ ከም ሓንቲ ጉጅለ ሂቦምኒ ሒዘ ይኸይድ። ኣብኡ እንዳብቲ ናይ ድምፂ ሓፋሽ እንዳፈሓርና እንከለና ገለ ክልተ ሰባት ካባና ይሃድሙ። ምስ ሃደሙ ኣነ ኣብቲ ግዜ እቲ ብባህረይ ቁሩብ ዕድመ እውን ክስታይ ኩን ድበልኩ እየ በቲ ናይ ግድምና ማለት እዩ። እሱ መኺርዎም ገለ ኢሎም ትም ከዓ እብል ስለ ዝነበርኩ ንዓይ እሶም ምስ ከዱ ንዓይ ኣስሩኒ። ኣሲሮም በዛ ንድሕሪት ገይሮም ኣብኣ ይቕጥቅጡኒ። ዝኾነ ኡይ ይብል ዘለን ጸገም ኣብዚ ቁሩብ ማረምቲ ነይሩኒ ነግሮም ክቕበሉ እውን ኣይከኣሉን። ካብኡ ተሲኦም ወስዱኒ ውሽጢ ማእሰርቲ ይኣቱ። ኣብ ውሽጢ ማእሰርቲ ምስ ኣተኹ እቶም እሱራት የንጸርጽሩ። ሕጂ ተኣሲረ ኢኻ ዘለኹ ክፍታሕ ኣለዎ፣ ተዘይኮነ ከምዚ ኢልና ክንድቅስ ኣይንኽእልና ክኸውን ኣይክእልን ተባሂሉ። ቃንዛ ኣለካ? ቃንዛ ኣለዎ። ተነፊሐ እንዲ ኢለ መፂኦም ፈቲሖምኒ። ምስ ፈትሑኒ ግዜ ወሰደን ቀፂልና ከምኡ ካብኡ ናብ ሓደ ቦታ ንእለ በዚ በዓል ኪሮ ገለ ገፅ ንወስዱና ዝራገፍ ገለ ነይሩ በዚ ናይ በዓል ርብዳ ገለ መለ ኣብኡ እንዳሰራሕና ሻዕብያ ኩናት ሰማያን ሓደ ንኸውን። ኩናት ምስ ኮነ እደፍኦም ዳርጋ ናይ በዓል ደረሳላ ገለ ቢሎም በፅሑ። ኣብኡ ምስ በፅሑ ሕጂ ንዓና ይውፁና። ምስ ኣውፁና ንኩናት ገለ ተባሂሉ ኣብኡ ናብቲ ውሽጢ ማእሰርቲ ከለና ኣነ ብጀብሃ ኮይነ ክዋጋእ፣ ኣብ ጀብሃ ኮይነ ክቃለስ መደብ ኣይነበረንን። ገለ ሰባት እውን ነይሮም ከምኡ በዓል ታረቂ ዝበሃሉ፣ ሰርዐ ዝበሃል ነይሩ፣ በጃኻ ምሳኻ እየ ዝኸይድ ገለ ብለኒ፣ ጸገም የለን ይብሎ ብሎ። ምስ ወፀና ጸገም ዝበሃል የብለይን። ኣነ ኣብዚ ዝበሃል፣ ኣብዚ ደም ከፍስስ ኢልካ ኣይትሕሰብ ገለ ብሎ። ዝበሃል ኣብቲ ግዜ እቲ ንዓና እንታይ ዝርዳእና ነይሩ መስለካ? ካብ ቅድም እውን ዳርጋ ዝተማህረ ኣካል ዝበዝሐን በጀካ ቅኑዕ ከዓ ሕማቕ ዝገብሩ ኣይመስለና ነይሩ በቲ መረዳእታና። ወላ በቲ ዝሪኦም ዝነበርኩ ሽዑ ኣብቲ ከም ዝበልኩኻ ዝነበረና ርክብ ጽቡቕ ዝኾነ መረዳእታ ስለ ዝነበረና ሕጂ ኣነ ናብ ሻዕብያ ክኸይድ እየ ወሲነ። ተፈቲሕና ተመዲብና ምስ ተመደብና ናበይ ንምደብ? ናብ ተስፋ ምህረት ዝበሃል በዚ ናቱ ፈሊ ነይሩ በይኑ ውድብ መራሕቦ ጠሉ ነይሩ ሽዑ ፈልጠኒ እውን ተቐቢልኒ። እምበኣር ምሳና ክትጸንሕ ኢኻ ደው በል ገለ ብለኒ። ኣብኡ ኮፍ ኢለ፣ ኣብኡ ኮፍ ኢለ ከለኹ ናይ ጦፍ ኮለ እዮም ሂቦምኒ ነይሮም። ጋሽ ባርካ ዳርጋ ኣይሰገረትን ነይራ። ሩባ ባርካ ወሪዳ፣ ካብ ደብረ ሳላ ወሪዳ፣ ሻዕብያ ማለት እዩ። ኣብቲ ዶብ ዓሪዳ ነይራ ጋሽ ባርካ። ንሕና ካብ ጥቕኡ ኩሉ ኩነታት ምስ ረኣኽዎ፣ በይና ኣለዉ ሻዕብያ፣ በይና ኣለዉ ህዝባዊ ሓይልታት ማለት እዩ። በይና ኣለዉ ህዝባዊ ግንባር፣ ባናሽ ህዝባዊ ግንባር ተባሂላ ዘላ። በይና ኣለዉ ከዓ ናይ ጀብሃ ከዓ ርእዮም ኣለዉ። ካላስ ናዚኣ ስሕብ ኣቢለ ከይረኽቡኒ ኢለ በዚ ናብዚ ገጸይ ንላዕሊ ኸይድ። ትርባ ቁርጽ እየ ማለት እዩ። በዚ ገጸይ ምስ ከድኩ ትረቦ ስለ ዘንዋሕኹ፣ ዓጊፋን ገለ ስለ ዝኾነ፣ ጸልማት ስለ ዝኾነ፣ ናይ ኣርኩኩባይ ማለት እዩ። ተኽሬት ገጸይ በጺሐ። ኣብ ተኽሬት ክበጽሕ ከለኹ ድምጺ ናይ ጀነሬተር ከዓ ሰሚዐ። ክኣቱ ይከኣልኩን። ሰንቢደ ተመሊሰ፣ ቁርብ ተመሊሰ፣ ንታሕቲ ተመሊሰ፣ ሰጊረ እታ ሩባ፣ ሩባ ክሰግሮ ቀሊል ኣይኮነን፣ ሑጻ እዩ። ሑጻ እዩ። ገፊሕ እዩ። በቃ እንዳተጠራጠርካ ኢኻ ትሰግር። ብዝኾነ ሰጊረ እያ። ስግር ምስ በልኩ፣ ክዳውንተይ ናይ ትግረ ጀለቢያ እዩ፣ ኩሉ ክዳውንተይ። ቁሩብ ቦርሳ እያ ዘላትኒ እምበር። ስግር ምስ በልኩ፣ ሕጂ ጽብቕቲ ኢለ ኣብ ሃምታ፣ ኩሉ ግዜ ኣነ ኣብ በረኻ ትሕቲ ገረብ እምበር ኣብ ነጻ ኣይድቅስን እየ። ጸገም ኣለዎ ትሕቲ ገረብ፣ ግን ፈቲኻ ጸሊኻ ኣነ ኣብ ትሕቲ ገረብ እየ ዝድቅስ። መኸወል እንዲ? መኸወል እዩ። ኣብ ሃምታ እትው ኢለ ድቅስ። ዘራእቲ ገለ እውን ነይሩ ናብኡ። ደቂሰ ግዜ ወሲዱ ዳርጋ ሰዓት 10 ገለ ኣቢሉ ይኸውን ወሲዱ ድቃስ። ትስእ ምስ በልኩ ድጹይ ገለ መለ ገባር ረክብ። ሰባሕ ኣልኬር ገለ ኢለ ምስኦም ዝዛረብ። እንታይ ትዛረብ ሕጂ ምስኦም? ትግረ? ትግረ። ዓረብ? ትግረ እየ ዝዛረብ፣ ትግረ ዝዛረብ፣ ዓረብ ዝዛረብ ኣይጽግመንን እዩ። ሕጂ እምበር ኣነ ናይ ሻዕብያ እንድየ፣ እባ ናይ ጀብሃ እንድየ፣ ናብ ሻዕብያ ድየ ገለ ይብሎም። እዝጌር ኣብጺኡካ፣ ርቡጽ ኢካ። ሕጂ ናይ ጀብሃ ስለያ ኣብዚኣ ሓዲሮም፣ ሕጂ ካብዚኣ ከይዶም ይብሉኒ። ኣነ ንሶም ጥቐጥቕ ሓዲርና ማለት እዩ። ከምኣ ምስ ኮነት፣ ናብ ደሓን ገለ ኢለዮም፣ ሕጂ በዚ ከይዶም ኣለዉ ኢሎምኒ። ኦረዲ እሶም መጥቃዕቲ ገይሮም ይኸዱ ኣለዉ። ሻዕብያ። ጥርዚ ከዓ ይበጽሑ ዘሎ፣ ብመንጎ ጀብሃን ሻዕብያን ዘሎ ኩነታት ከዓ ሽዑ። እወ፣ ኩናት እንዲ ዘሎ፣ ደፍኦም ኣሎ፣ ከዱ ኣለዉ። ምኽንያቱ ጀብሃ ካብ ሜዳ ኤርትራስ ትወጽኣሉ እዋን። ትወጽእ ኣላ። ኣነ ሕጂ ናበይ ኸይድ? ንደብረ ሳላ ገጸይ ኸይድ፣ ላዕሊ ኸይድ፣ ኩሉ ፈልጦ እየ። ኣብ እግሪ ደብረ ሳላ ድኳ ዝጸንሓኒ፣ ኣብኣ ኣዕሪፈ፣ እቲ ዘድልየኒ ሽዑ፣ እቲ ዝበለጸ መግቢ ተምሪ እዩ፣ ዓጅዋ። ተምርን ገለመለን በሊዐ ማይ ሰትየ በጥ ኢለ የዕርፍ፣ ካብኡ ንደብረ ሳላ ላዕሊ ወጽእ። ላዕሊ ምስ ወጻኹ፣ እቲ ናብርኦም ዳርጋ እቶም መንሳዕ ከምዚ ናይ ከበሳ እዩ። ዘርኦም እታስ ኩሉ ከምኡ እዩ። ካብኡ መሊሰ ንጃን ወርድ። ቤት ትምህርቲ ሰውራ ነይሩ ናብኡ። እወ፣ ጃን። እዚ ኩሉ ክገብር ሓደ ናይ ሻዕብያ ኣይረኸብኩን። ዋላ ሓደ ኣይረኸብኩን። ኣብኡ ቤት ትምህርቲ ሰውራ ጸንሑኒ። ክልተ ጓልን ወድን። ኣብኡ ጸንሑኒ፣ ናብኣቶም ኣትየ። ተቐቢሎምኒ። በየን ድመጻኻ ኢኻ? ብኸምዚ ከምዚ ናይ ጀብሃ። ናብ ሻዕብያ መጽየ ኢለዮም። ኮታስ፣ ቀዲሞም ስለ ዘይሓተቱኒ፣ ናበይ ኢኻ፣ ከመይ ኢኻ፣ ገለ እውን ኣይበሉንን። ኣብኡ ከለኹ ግን ምሳሕን ገለን ሂቦምኒ፣ ኣዕሪፈ ቤት ትምህርቲ ሰውራ እዮም። ደሓር እታ ጓል ደይንሓቶ ገለ ትብል። ካበይ መጺኻ? ካብ ጀብሃ። ናበይ ኢኻ? ናብ ሻዕብያ። ኣብ ህዝባዊ ግንባር። ስቕ ኢሎም ቡምባን ገለን ከኣ ኣለኒ። ኣረ። እቲ ወዲ መምህር ግዲ ነይሩ፣ ክፈልጥ ኣይከኣልኩን። ኣውርድ ገለ ይበለን፣ ስቕ ኢሎም። ኣዕሊልና፣ ኣዕሊልና፣ እታ ጓል ትጽውዖ። ብዝኾነ ኣውርድ ኢላ፣ በሎ ኢላ ትግዲ ኮይና፣ ኣውርድ ብለኒ፣ ይህቦም። ምስ ሃብኮም ኣብኡ ሓዲረ፣ ሓደ ክልተ ለይቲ ዝኸውን ሓዲረ፣ ካብኡ ዝንቀሳቐሱ ሰራዊት ምስ መጹ፣ ናብ ወታደራዊ ጽሕፈት ንዛራ ውሰድዎ ኢሎሞም፣ ናብኡ ወስዱኒ። ኣብቲ ግዜ እቲ ኣነ እቲ ዝነበረኒ ኣረኣእያ እንድዩ፣ እንታይ ይብሎ እቲ ወታደራዊ ጽሕፈት፣ ኣነ ናይ ፊዳኢን ስለ ዝኾንኩ፣ ምስ በዓል ባይናክ ጽቡቕ ተዋስኦ እዋሳእ ስለ ዝነበርኩ፣ ሕጂ ኣብ ፊዳኢ እንተዘይኮይኑ ኣብ ካልእ ከይትምድቡኒ ይብሎም። ጸገም ዝበሃል ሕራይ ይብሉኒ። ንኻ ሓቂ ዝመስለኒ ዘሎ። ካብኣ ስክም ኣቢሎም ንተሃድሶ። ወይለ። ሕጎም ከምኡ ግዲ ኮይኑ። ኣነ ከምዚኣ ከምዚኣ ምስ በልኩም ሕራይ ኢሎምኒ። ብዝኾነ ግን ንተሃድሶ ወስዱኒ። ኣብ ተሃድሶ ናይ ጀብሃ ገለ ብዙሓት ስለ ዝነበርና ኣብ ዓሌት ኒዮ ጥቓ ሃገር። ኣብ እግሩ እዩ እቲ ቦታ። ናብኡ ከድና፣ ኣብኡ ከም ዝብለካ ጸኒሕና፣ ቁሩብ ፖለቲካዊ ትምህርቲ ይምህሩና፣ ሕጂ እቲ ናይ ፊዳእን ምኻድ ዶ ገለገለ ዝበሃል ተደምሲሱ ተሪፉ ክኸውን ከም ዘይከልሲ ኦረዲ በፂሐ ማለት እዩ። ኣብኡ ፀኒሕና ግዜ ከዓ ወሲዱ ድሕሪኡ ኣብኡ እቲ መርዓታት ገለ ከዓ ነይሩ። ዓሊ ስዒድ ይመስለኒ መርዓ ነይሩ ሽዑ። እቲ ባህሪ ናይ ጀብሃ ተኣኪብካ ምኻድ እንዲ ውሱናት ሰባት ዓዲሞምና። ንሕና ግን ኖ ዝተርፍ ዝበሃል የለን፣ ብሙሉእና ከይድና ናብኡ። ኣብኡ ሳቲፉና ዝኾነ መዓልቲ ኣኺሉ ናበይ ንኸይድ? ሕጂ ኣብ ተሃድሶ እንታይ ትመሃሩ ዲኹም ዘለኹም? ፖለቲካ ትምህርቲ ወይስ ስለያ ከይትኾኑ ንምፅራይ? ንምንታይ እዩ ትብል እቲ ኣብ ተሃድሶ ዝኣተኹምሉ እዋን? ንኩሉ ኩሉ እዩ መፅናዕቲ። እንታይ እዚ ካብ ሻዕብያ ካብ ዞባ ግንባር ድመፁ ነይሮም፣ ኣብ ጀብሃ መሊሶም ናብኡ ድመፁ ነይሮም፣ ዝተኣስሩ እውን ነይሮም፣ ምሳና ነይሮም፣ ኣብኡ ነይሮም፣ መፁ ነይሮም ናብኡ። ሕጂ እንታይ እቲ ሕቶኦም ዝተፈላለየ ሕቶ እዩ። ብፍላይ ንዓይ እንታይ ይሓቱ ነይሮም እዞም ኣብ ዞባ ግንባር ዝነበሩ እሞ ናብ ጀብሃ ከይዶም ሲ ደሓር ተኣሲሮም መሊሶም ምሳና ድመፁ እንታይ ይብሎም በቲ ዝነግሩን ማለት እዩ። እዚስ ከመይ ከመይ እዩ ነይሩ? ወልዱ ገብረመስቀልስ ከመይ ከመይ ነይሩ? ከምዚ ከምዚ ገይሩ፣ ከምዚ ከምዚ ነይሩ፣ ከምዚ ዝኣመሰለ ሓላፍነት ዝነበሮ፣ ከምዚ ዝኣመሰለ ጉዕዞ ብናይ ሶማልን ገለን ዝበፅሐ፣ ኣብ ማእሰርቲ ስለምንታይ ተኣሲሩ፣ ኣብ ማእሰርቲ እንታይ ተራ ነይርዎ፣ ኣብ ጀብሃ እንታይ ተራ ነይርዎ? ንጀብሃ ብዙሕ ከም ዝፈልጣ ከም ዝነገርዎ ማለት እዩ። ንዓይ ዝነገሩኒ ምፅራይ ብሓፂሩ። ምፅራይ ካልእ ነገር ከም ዘይብሉ ብሎም ንዓና ከዓ ፖለቲካ ትምህርቲ ምህሩና። ፅቡቅ። ሕጂ 3 ወርሒ ተሃድሶ ወዲእካ? ወዲና። ወፂእካ? ካብኡ ንቁጠባ ናይ ኣብ ቁጠባ ምደብ፣ እቶም ናይ ቁጠባ ከዓ ናብ መጓዓዝያ ምድቡኒ። ኣብ መጓዓዝያ ተመዲበ ካብቲ መኸዘን ንምድቡኒ ዓንበርበር ኣብኡ ፀኒሐ። ካብኡ ንሂምቦል ገፅና ንኸይድ። ኣብ ሂምቦል ዝገፃ ትኸውን፣ ኣብ ገፃ ትኸውን፣ እዚ ናይ ገፃ ናይ ሰሜናዊ ሳሕል መጥቃዕቲ፣ እዚ ናይ ምድሽሙ ድፋዕ፣ እዚ ናይ ከረን። ናይ ከረን። እወ፣ እዚ ድፋዓት ናይ ከረን ናይ ሓልሓለ። ሓልሓለ። ሓልሓል ኣብ መጥቃዕቲ ምስ ከውን ምስ መፅእ ብኣምሓራ ብኡ ገብሩ እዚ ገፃት መጥቃዕቲ ይግበር። ንሕና እውን መናወራ ኣብኡ ንገብር ቁርብተለይ ኣይፀናሕናን። ንበዓል ፍልፍል ገፅና ንኸይድ ኣብ ዝብል መጥቃዕቲ ይግበር። ሕራይ፣ ሕጂ ኣብ ህዝባዊ ግንባር ሓርነት ኤርትራ ኣቲኻ፣ ተዓሊምካ፣ ተሃድሶኻ ወዲእካ፣ ሶሪ፣ ተዓሊምካ ናይ ተዓሊምካ ናይ ጠቐስካለይ። ዝኾነ ካብ ተሃድሶ ወፂእኻ ናብ መጓዓዝያ ተመዲብካ። ጉዕዞኻ ኣብ ህዝባዊ ግንባር ሓርነት ኤርትራ ከመይ እዩ ነይሩ? ወተ ታዕሊም ዝበልካ ሕጂ ኣብ ናይ ጀብሃ ዝነበረ ህዝባዊ ግንባር ኣይዕልምዎም እዮም ነይሮም። ታዕሊም ኦረዲ ተጋደልቲ ስለ ዝኾኑ። ተዓሊሞም። ንዓና ከዓ ብኡ መጠን ኣብ መጓዓዝያ መዲቦምኒ፣ ኣብ መጓዓዝያ ፀኒሐ። እዚ ገፃ ትኸውን። ገፃት ምስ ኮነ ክተት ተባሂሉ ኣነ ን23 ይምደብ ሰሜናዊ ምብራቕ ሳሕል። ምስ ካልኣይ ካብታ ዝነበርኳ ጋንታ፣ ዝነበርኳ መኽዘን ወዲ ገረዝጌር ዝበሃል ክልቴና ንኸትት ኣብ 23። እቲ ምሳኻ ካብ ጅዳ ዝኣተወ ዳሃዩ ኣለካ? ኣበይ ኣሎ ሕጂ? እሱ ዳሃይ የብለይን። ኣብ ማእሰርቲ ኮለና ምስ ወፃና ምስ ከደ ዛጊት ክሳብ ሕጂ ኣብ እንዳ ቲያር ዝበሃል ነይሩ ምስ በዓል ሓመድ ናስር ኣብቲ ውድብ ነይሩ ዝሰምዕ ነይረ። ደሓር ግን ናይ ዳሃዩ ክሳብ ሕጂ የብልናን። ሕጂ ናብቲ ክመፀካ። ሕጂ ኣብዚ ኣብ ገፃት ምስ ኮነ ከቲትና ናብ 23፣ 23 ከዓ ንግንባር ሓልሓል ከይዳ 44 ትመፅእ፣ ምስ 44 ኣብኡ ንቕፅል። ኣብኡ ቀፂልና ቁሩብ መናወራ ገለ ንገብር ነይርና። ተራ ተጋዳላይ ኢኻ ኮንካ ዘሎ። ከም ተራ እየ ዘለኹ። ከምኡ ጌርና ንኸይድ፣ ብዝኾነ መጥቃዕቲ ገለ ንገብር ነይርና። ኣብዚ መጥቃዕቲ ዝገበርናሉ ዳሕር ኣብቲ ዳሕራይ በዚ በዓል ፈልከት እዩ ነይሩ። በቲ ወሰን ነይሩ እቲ መጥቃዕቲ ዝገበርናሉ። ብድሕሪ እዚ መጥቃዕቲ ኣነ ናብ ሃንደሳ ይስሓብ። ሃንደሳ ምስ ሰሓብኩ ስለያን ሃንደሳ ዳርጋ ደሓን ኢና ንኸይድ ነርና። ናይ ሃንደሳ ዳንኤል ዝብሎ ሕጂ ናይ ክፍለ ሰራዊት ኣሎ። ናይ ስለያ ናይ 23 ዝነበረ ወዲ ወለላ እዩ ሕጂ ዘሎ ወዲ ወለላ፣ ንሶም እዮም ነይሮም። ንሕና ናብኣቶም ንምደብ ማለት እዩ። ድሕሪኡ 44 23 እንዳ 70 ተባሂላ ድማ ብሓንሳብ ትጥርነፍ መርሃያ ፊልጶስ ማለት እዩ። በዚ እንዳኸድና ኣብ ስለያ ስነ ሃንደሳ ደሓን ፅቡቅ ንኸይድ ነርና። ከምኡ እንዳገበርና እንዳኸድና ደሓን እቲ መንገዲ ነይሩ። ኣብቲ ናይ ገፃት ዝነበርሉ ዘልኳ በዚ በዓል ፈልከት እቲ ናይ ሃንደሳ ኮልና ማለት እንዲ ኣብዚ ናይ ቮሊቦል ኣብኣ ይህረም። እንታይ ካ? ኣብ ቮሊቦል። ኣብ ምንታይ ከ ተሃሪሙ? ኣብ እግረይ ተሃሪመ፣ እዚኣ የማነይቲ እግረይ ኣብዚኣ ኣርተር ይህረም። ኣብዚ ኣርተር ምስ ተሃረምኩ ካብኡ ሕክምና ከይደ፣ እዛ ቁስልና ፀቢቃ ሓወት እንኳ ነይራ። ሽዑ እንዳተሓከምኩ ከለኹ እቲ ኩናት ትኸውን ዳርጋ ሓውያ እያ ከይደላ እያ። እዚ ገፃት ከዓ ይኸውን ኣብ ኩናት ንኣቱ። ኣብቲ ኩናት እኳ ብዙሕ ክስታይ ኣየጋጠመንን። ድሓር ሃንደሳ እቲ ፈንጂ ከነውፅእ ኮለና ፈንጂ እንዳውፃና ፈንጂ ናይ ኣምሓራ እንታይ እዮም ዝገብሮ? ብክልተ ከም ዝተኽልዎ፣ ክልተ ክተኽልዎ ከለዉ ከዓ ከም ሽንቲ ዕብራይ ገይሮም ዝተኽልዎ፣ ሓደ ብዚ ሓደ ብዚ ከም እንዳገበረ እዮም ዝተኽልዎ። ሕጂ እንዳውፃኹ እንዳውፃኹ ምስ መፃኹ ሩባ ፀኒሓትኒ፣ ከምዚ ስንጭሮ ንእሽተይ ሩባ እንተኮይኑ ፍሒሩ ከውፅኦም ስለ ዝኽእል ቦታ ስለ ዝቕይረሉ ወይ ብላዕሊ ወይ ብታሕቲ ኢኻ ትኸይድ። ማእኸላይ ገለ ጌርካ ተጠንቂቕካ እምኒ እንዳረገፅካ። ኣነ ድማ ብላዕላይ እትው ኢለ ላዕላይ ይኸይድ። ሕጂ እቲ መስመር ክሕሉ ንታሕቲ እንዳወረድኩ ኣብዛ ከምዚኣ ተኺልና እዛ ባካሌት ኣብኣ ፅንሓኒ ርግፃ ኣብኣ ተሃርመኒ። ኣብኣ ምስ ሃረመት ትሕቲ ክንደይ ዓመተ ምህረት እዩ? 85። 85። 85 ፀጋመይቲ እግረይ ተቆሪፀ ማለት እዩ። እዎ። ኣብዚኣ ምስ ተቆረፅኩ 85 ካብኡ ሕክምና ይኸይድ ይገላገል። ሓውየ ምስ ሓወኹ ከዓ እንደገና ናብ መጓዓዝያ ይምደብ። ኣብ መጓዓዝያ ተመዲበ ቁሩብ ግዜ ውስድ ኣቢለ፣ እምበኣር ሕጂ እስኻ ስዋኪን ክትከይድ ኢኻ ኢሎም ከዓ ብመኽዘን ንስዋኪን ሱዳን። ንኸይድ፣ ሱዳን ንኸይድ። ኣብ ሱዳን ዳርጋ ብዙሕ ኣይፀናሕኹን። ኣብ 90 ዓመተ ምህረት ንሜዳ ኣቱ። ስዋኪን ሕጂ እንታይ ክትገብር ኬድካ? መኽዘን ተመዲበ። መኽዘን ተመዲበ። መኽዘን ተመዲበ ሳብ ከይደ። ኣብ ስዋኪን ኮለና እዛ ባፅዕ ተታሒዛ። 90። 90 ማለት እዩ። ካብኡ ንሜዳ ምስ ኣተኹ ኣብ ሂምቦል ኮለና ከዓኒ ናፅነት ትኸውን። ናፅነት ምስ ኮነ ኣብ ውሽጢ ክልተ ቀነ ገለ ኣቢሉ ምስ ፀናሕኩ ኣቑሑት ገለ መለ ሒዝና ነስመራ ፍሮብያ ንኣቱ። ኣብቲ ናይ እንዳ ሓጂ ሓሰን ዝነበረ ኣብኡ መኽዘን ኣብኡ ንራገፍ። ኣብኡ መኽዘን ከዓ ብዝኾነ ከይዱ ደልዲሉ ናብኡ ኩሉ ስራሕና ፈፂምና እንዳቐፀልና ከዓ እቲ ስራሕ ይቕፅል። ብዝኾነ እቲ ናብራ ሄልካ እዩ ዝጅመር ሕጂ። ሕጂ ኣብዚ ሓድሽ ኣስመራ ናፅነት ኮይኑ ኣቲኻ ኣመት ናይ ስድራ ይገበርካን ኣለኻ ክሳብ ሽዑ? ክሳብ ሽዑ እኳ ደይኮነ ምፅእ ምስ በልኩ ገለ ወርሒ ምስ ፀናሕኩ ኣመት ናይ ስድራ እየ ገይረ። ኣመት ናይ ስድራ ምስ ገበርኩ ኣደይ ከም ዝፀንሐት ከም ዘላ ገለ ምስ ፈለጥኩ እምበኣር ጥራሕ ኢለ ከመይ ገይረ ክኣቱ ገለ ኢለ ንባዱ ይኸዶ። ባዶ ከዓ ፅቡቅ ፀገም የለን መኪና ደኣ ይስእን ገለ ይብለኒ። ደሓን መጓዓዝያ ደሓን ስለ ዝኾነ ሕጂ ትሕዝቶ ካብቲ ቁጠባ ሽኮር ሓርጭ ገለ መለ ገለ ወሲደ ይህቡኒ ዘድልየኒ ኮታ ወስድ። እተው ገዛ። እወ መኪና ካብኣ ገይሮም ንጋራጅ ደቀምሓረ፣ ጋራጅ ደቀምሓረ መኪና ገይሮም ኮርባርያ። ኣብፂሖምካ። እወ ኣብታ ሕጂ ዝበልኩም ቅድሚ ኮርባርያ ቅድሚ ምእታውና ኣብ ጉዕዞ ህይወትካ ኣብ ተጋድሎ ሓርነት በሎ ኣብ ህዝባዊ ግንባር ምስ ኣተኻ ዝምድና ጌርካ ዶ? ዝምድና ክብለካ ከለኹ መፃምድቲ ነይራትካ ዶ? ኣጋጣሚ እቲ ህይወተይ ከም ዝበልኳ ዘይጥዑም ስለ ዝነበረ እታስ ሕማቕ እዩ ነይሩ። እቲ ህይወተይ ዳርጋ ከምዚ ናይ ህይወት ናይ እንጣጢዕ ክትቆሎ ኮላሲ እንተሓሸኒ ኢላ ጥር ኢላ ትወድቕ እሞ ናብ ሓዊ እያ ትወድቕ ኣብ ጓሪ። ሕጂ እቲ ናተይ ካብ ሓደ ናብ ሓደ ካብ ሓደ ናብ ሓደ ኣብቲ ማእሰርቲ ናይ ጀብሃ ዝነበርኩሉ እውን ከምኡ ግና እዩ ነይሩ። ኣብቲ ምስ ወፃኹ እውን ከምኡ ግና እዩ። ኮታስ ፅቡቕ ኣይነበረን። እዚ ስለ ዝኾነ ናብ ከምኡ ሓሲበ ይፈልጥን ከዓ። ትጥምታስ ኣይነበረትካ? ኣይነበረንን። ትጥምታ ዋላ ሓንቲ ኣይነበረትንን። ኣብ ሻዕብያ እውን ትጥምታ ኣይነበረትንን። ሓንቲ ድኾን ቁሩብ ፈታቲነ ነይረ ግን ኣይሰለጠን። እዚ ምስ ሰንኮልኩ ማለት እዩ። ብዙሕ ክስታይ ኣይኮነን። ሓንቲ ነገር ከይገበርኩ ናብ ኣስመራ ኣትየ ማለት እዩ። ሕጂ በፂሕካ ኣለኻ፣ ኮርባርያ ንኸይድ። ነዚ ንዓይ ሕጂ ንሓንጎለይ ፅቡቅ ክኸውን ከም ዘለዎ ገይርዎ እዩ። ነብስኻ ትክእል ከም ዘለካ ገይርዎ። እወ፣ ሕጂ እንታይ እዩ ትመራፂ? ኣብ ከተማ ክኸውን ኣይክእልን እየ። ዋላ ሓንቲ ዝኾነ ነገር መሰረት የብለይን፣ ዓቕሚ እውን የብለይን። እንታይ ደኣ ገብር ኣለ? ኣብታ ዝተወለድኩላ ዝዓበኹላ ኣደይ እውን ስለ ዘላ ኣብኣ ክኸይድ ከም ዘለኒ ኢለ ኣብኡ ይውድእ። ሕጂ ብዚ ሄይለ እዩ ዝጅምር። ሕጂ እንደገና ሄይልካ ናይ ውልቃዊ ቃልሲ እዩ ዝጅመር። እቲ ናይ ሓባር ቃልሲ እዩ ነይሩ። ሕጂ ግን ናይ ውልቃዊ ቃልሲ ይጅመር። ኣብዚ ክጅምር ከለኹ ምጽእ ምስ በልኩ ኣይደንጎኹን ተመርዕየ። ጥንሲ ሒዛ እውን ትወልድ። ሓደ ቆልዓ ወሊደ ኣለኹ፣ ሓንቲ ቆልዓ። ኣምጺኦምልካ ድዮም ወይስ? ኣምጺኦምለይ እምበር፣ ኣበይ ከምጽእ ደኣ ኣነ? ኖ፣ ኖ፣ ጠሚትካያ ማለት ድዩ ወይስ? ኣይጠመትኩን። በቃ። ኣበይ ናይ ክጥምት? ኣዴኻ ኣምጺኣትልካ? ኣምጺኣትለይ። ሕጂ ኣነ ብኣጠቓላሊ እቲ ሓፈሻዊ እቲ ዘርና ወርድ ዝበለ ስለ ዝኾነ፣ ከም ዘልኩኻ ትሕት ዝበለ ስለ ዝኾነ፣ ከመይ ገይረ ወሊደስ ቁሩብ ነንሕድሕዶምሲ ዳርጋ ካብዚ ናተይ ህይወት ዝሓሸ ድኾኑ ይኸውን። ብዝሒ ውላድ ማለት እዩ። ከምኡ ውሳነ ወሲደ፣ ንሳ እውን ጥንሲ ትሕዝ። ሕጂ ኣብዚ ኣደይ እንታይ እያ ትብል? ብዝከኣል መጠን ገዛ ክትሰርሕ ኣለካ እዩ ነይርዋ እቲ ሓሳብ። ዓቕመይ ግን ከም ዘይብለይ ከኣ ኣይትፈልጥን። ኣጋጣሚ ሽዑ እቲ ናይ ግድምና፣ ብግድምና ውህሉል ህቡና። 6,000፣ 5,000፣ ከከምቲ ዓመት ዝገበርካዮ። ናተይ ግድምና ስለ ዝነበረ 7,000 መጸኒ። ናተይ 7,000፣ ናይ ክልተ ኣሕዋተይ 6,000፣ 18፣ 16 ቦታ ቢልኹም ቁሩብ ነይሩኒ፣ 50 50 ድቡና ዝነበሩ፣ ፖኬትማን ኣኻኺብካ ምእካብ ሻሂ ዝበሃል ኣይፈልጥን እየ ኣነ። ከምዚኣ እንዳኣከብኩ ዳርጋ 18,000 ገለ ኮይነን። እምበኣር ሕጂ ገዛ ክስራሕ ኣለኒ ኢለ ወሲነ። ገዛ ክስራሕ ኢለ ክውስን ከለኹ ጉዕዞ ቀሊል ኣይኮነን። ሕጂ እንታይ ክገብር ኣለኒ? ናብ ቁጠባ ሓላፊ ዝነበረ መሓመድ ካካ እዩ ነይሩ፣ ናብኡ ይኸዶ። ኣነ ከምዚ ከምዚ ሓሲበ ስለ ዘለኹ እንታይ ክገብር ኣለኒ? ናብ እዚ መሓመድ ካካ ንኸይድ። ጸገም ዝበሃል የለን። መካይንና ናብኡ ክኸዳ ከለዋ ጽዒነንኦ ንኮርባርያ ክኸዳ እየን ይብለኒ። ከምዚ እንተ ደኣ ኮይኑ ደኣ እሞ ኣይጥዕምን እዩ። ምኽንያቱ እቲ ገይረዮ ዘለኹ ኮንትራት፣ ሂበዮ ዘለኹ ሰብኣይ ሓፍተይ ኮንትራት ከኣ ኣይኮነን። ብሓገዝ እዩ ዝነድቀለይ ዘሎ። ሕጂ ስለ ዘይጥዕም ገለ ደኣ ንግበር ገለ ብሎ። እሞ እንታይ ደኣ ንገብር? እሞ መን ሽሙ ንሙፋር ክሰደካ እሞ ወረቐት ጽሒፈ ካብኡ ክጠባበሉልካ ገለ ብለኒ። ሕራይ ይብሎ። ሙፋር ኸይድ ጓል በረኻ እያ ነይራ። እሞ ኣነ ከምዚኣን ከምዚኣን ሓሲበ ገለ ብላ። ጸገም የለን ሕራይ ትብለኒ። ሓንቲ ክትገብራ ዘለካ ሕጂ ግን ሶስታ ስለ ዝሓስባ ናብኡ ግዜ ተወሲዱ ማለት እዩ። ሶስታ ገንዘብ ስለ ዝሓስባ ናይ ባዶ 9 ከድካ እዞም እንዳ በዓል ተስፋይ ውራጌ እቶም ናይ ማቶኒ ትኽ ኢላ ከይዳ ክትመልእ ከም ዘለዋ ክትገብር ምስኦም ትረዳዳእ ትብለኒ። ጸገም የለ ይኸይድ። ንሶም እውን ሽዑ ተጋዳላይ ዝኾነ ዝበልካዮ ኦኬ ክፉት እዩ መንገዲ። መጓዓዝያ እዩ ሕጂ እቲ ጸገምካ ማለት። መጓዓዝያ እተን መጓዓዝያ ኣብዚ ፍርቂ ጎዲሎም ዝጸኑለይ ዘለዉ። ሕራይ ኢሎምኒ ኣብኡ በዓል ተስፋይ ውራገ እዚ ኣቲላ ዝበሃል ጸኒሑኒ ንሱ እውን ጸገም የለን ሕራይ ኢሉ ወረቐት ጽሒፉ ሂብኒ። ወረቐት ሒዘ ማኪና ሞርኪ ሒዘ ንጊንዳዕ ክኸይድ። ኣብ ጊንዳዕ ቀጥታ ኣቲና ይጽዕኑለይ 16,000 ጡብ ብነፋሲት ጌርና ኮርባርያ ነእትዎ። ኣብኡ ነራግፍ ቀዳማይ ገጽ እዚ። ብድሕሪኡ እቲ ዘድሊ ኮታ ናይ ሲሚንትኡ ናይ ገሊኡ ድማ ኣብዚ ነይሩ ናይ ፎረብያ ወረቐት ጽሑፉለይ ቀልጢፎም ኣሳልጡለይ እቲ ዋጋ እውን ዋሕስ ተብሉለይ ንኸይድ ኣብ ውሽጢ 3 ወርሒ ገለ ቢሉ ይውዳእ እቲ ገዛ እታ ዝረኣኻያ። ካንሸላ ድሕሪ 5 ዓመት ገብረላ። ነዚ ገዛ ክስራሕ ከለኹ ካብ ወሊዕ ጸሩ ብእግረይ ጓለይ ሓንቲ ስለ ዘላ ሓደ ሽዑ ሕሱር ነይሩ ትራንሺ 3 ኪሎ 4 5 ኪሎ ክሳብ ዝበጽሕ ተሰኪመ ባምቡላ ውጽእ ኣቢለ ይኸይድ። ብእግረይ ዝኸይድ ብእግረይ ይመጽእ። ከምኣ እንዳገበርኩ እዛ ገዛ ተወዲኣ። እተን ዝኽፈላ ድማ ይኸፍል። ኣብኣ ምስ ወዳእና ኣብ ናይ ውልቃዊ ህይወተይ ሕጂ ካልኣይቲ ጓል እውን ንወልድ፣ ሳልሳይ ንወዲ ወልድ፣ ከምኡ እንዳበልና ኮታ እቲ ህይወት ጽቡቕ እንዳኸደ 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 ጽቡቕ ይመጽእ። ኣዴኻ ኣለዋ ኸዓ ሽዑ ብህይወት ኣለዋ? ኣደ ብህይወት ኣላ። 20 ዓመት ጸኒሓ፣ ድሕሪ 20 ዓመት እያ ትመውት ኣደ። ምስኣ ኸዓ ድሕሪ 20 ዓመት። ምስኣ ጸኒሓ። 19 ዓመትን ገለን እንድዩ፣ ዝኾነ 20 ዓመት ገጹ እዩ። ብኸምዚ ከይድና ብዝኾነ እቲ ጉዕዞ ዳርጋ ናይ ህዝባዊ ግንባር ሓገዝ መንግስቲ ኤርትራን ኣነ ድማ ከም ዝብለካ መስመር የማን ጸጋም ከይበልኩ ጉዕዞይ ስለ ዝቐጸልኩ ጥራሕ። ዝኾነ ነገር ኣይርእን እየ። ዝኾነ ነገር ንዓይ ኣይምልከተንን እዩ። ዋላ ክዘውር ድየ ዋላ ዝኾነ ነገር ገለ ዝበሃል እዚ ኣይምልከተንን ንዓይ። እተን ዝረኸብኩወን ሒዘ ንገዛይ ጥራሕ። ብኸምዚኣ እንዳገበርኩ ህይወተይ ኣመዓራርየ ኣብ ዝብጻሕ በጺሐ ወሊደ ዳርጋ ኣብ ጽቡቕ ደረጃ ከይደ ማለት እዩ። ሕጂ እውን ኣመርኤስ ደሓን ከይደ ማለት እዩ። ሕጂ ሓንቲ ክነግረካ ኣብዚ ጉዕዞ እዚ ኮለና ኣብቲ ገዛ መስራሕኩ ማለት እዩ፣ ናይቶም ብጾትና ማለት እየ። ናይዚኣ ነግረካ። ደበሳይ ዓንደ ዝበሃል ካብ ሆላንድ ኣብዚ ይመጽእ። ኣብዚ ምስ መፀ ክረኽበኒ ይከኣለን። ቅድሚኡ እዛ ብረት ፍጠር መፅያ ነይራ። ሓደ ማእሰርቲ ጀብሃ ዝነበረ ወዲ ማማ ዝበሃል ረኺብኒ ነይሩ። ንሳ እውን ረኺባቶ፣ ወልዱስ ዳይ ኣለካ ዶ፣ ኣበየናይ ቦታ ኣሎ ገለ ትብሎ፣ ረሲእዎ ክኸውን ይኽእል፣ እንታይ ዝኾነ ኣይነገራን፣ ኣይፈልጦ፣ ኣይረኸብክዎን ኢልዋ። ንሳ ምስ ከደት ትረኽበኒ፣ ከምዚ ከምዚ ደኣ ብረት ደልየካ እንድያ ነይራ ገለ ብለኒ። እሞ በታ ኣይትፈልጦ እንዲኻ፣ ምስ ሓቢረካ እንድየ ነይረ ገለ ብሎ፣ ብዝኾነ ተደናጊሩ ኣይነገራን፣ እሳ ትምለስ። ደበሳይ ዓንደ ምስ መፀ ንሓፍቱ ንእሽተይ እያ እንታይ ይብላ፣ ሽሙ ወልዱ እዩ፣ ስንኩል ኢኻ ኢልዋ። እሱ ሓበሬታ ረኺቡ እዩ። በዓል ምርኩስ ይኹን ገለ ስንኩል እንተረኺብኪ፣ ኢዱ ከምዛ ናተይ ኣብዚኣ ስለ ዘላቶ፣ በዚኣ ሓቲትኪ ደሃይ ግበር ገለ ብላ። ካብ ማይጨሎት ንገዛ ማንዳ ከይድ ቁፅሪ 2 ነይረ፣ ሸውዓተ ናይ ሓረጎት እየን ነይረን፣ ሕብረን ኣብኣ ተሰቒለ፣ ንኻድኩ ምርኩስ ከምዚ ኢለ ሒዘ ከለኹ እዚኣ ትሪኣ፣ ቅርብ ኢላ፣ ወልዱ ዲኻ ሽምካ? እወ። ደበሳይ ዝበሃል ትፈልጥ ዶ? ደበሳይ መን? ደበሳይ ዓንደ። እወ ፈልጦ ይብላ። በል እምበኣር ደልዩካ ስለ ዘሎ ኣበየናይ ቦታ ስራሕካ ክመፀካ ትብለኒ። ማይጨሎት ይብላ። ኣብታ እንዳ ሓጂ ሓሰን። ኣብኣ ምስ በልኳ፣ ሕራይ ትብል፣ ንፅባሒቱ ሒዛቶ ትመፅእ። ሒዛቶ ትመፅእ፣ ብዙሕ ንረዳዳእ፣ ብዝኾነ እቲ ዕላል ኣይውዳእን እዩ። ዋላ ስጋብ ሕጂ እውን ክትራኸብ ከለኻ፣ እቲ ዕላል ከይወዳእና፣ ከይተፃገብና ኢና ንፈላለ። በዚኣ ንራኸብ፣ እሱ ኮነ፣ ኣዕሊልና እንታይ ክገብረልካ ኣሎ እብለን፣ እቲ ዝደልዮ ይነግሮ። ምስ ቀፃሊ ግን ዓመታት ግዜ ምስ ወሰደ ከዓ፣ ጓለይ ክትምርዖ፣ ቅድሚ ምርዓዋ፣ ክትምርዖ ከላ፣ ቅድሚ ምርዓዋ እምበር፣ ቅድሚ ምርዓዋ፣ እታ በኹሪ ጓለይ ዝመርዓኹዋ፣ ቅድሚ ምርዓዋ ይመፅእ። ከይድካ ንኮረባርያ? እወ፣ ንኮረባርያ ከይዱ። ንኮረባርያ መፂኡ፣ ከይነውሓና እቲ ዘረባ እምበር፣ እሳ ምስ ረኸበኒ ደበሳይ፣ ከምዚ ወዲና ምስ ከደ፣ እዛ ብረት ይፍጠር ኣይቀሰነትን፣ ሲያትል እያ ዘላ። ሓብታ ኣብዚ እውን ትሰርሕ ነይራ፣ ብሓብታ ገይራ ኣብዚ መፅያ ምስ ሰኣነትኒ፣ ነቶም እንዳ ዘርኣይ ዝብለካ ዘሎ ቅድም ኣብ ኣዲስ ኣበባ ዝተቐበሉና፣ ንዖም ረኺባቶም እያ። ንሳቶም ድማ ምስ ሓብታ ተላልዮም እዮም። ሓደ ምስ ዓርከይ ምሳይ ዝነበረ ድማ ናይ ህዝባዊ ግንባር ምሳይ ነይሩ ስንኩል። ነዛ ሰይቲ ዘርኣይ ዝብለካ ዘለዉ እቶም ኣዲስ ኣበባ ዝተቐበሉና። ነዛ ሰይቲ ዘርኣይ ዓርካ እያ፣ ሰባራትን ክልቲኤን። እሱ እቲ ዓርከይ ንሓብቱ ሒዙ ናብኡ ይኸይድ። ንሓብቱ ሒዙ ናብኡ ምስ ከደ፣ ኣንታ ወልዱ ገብረመስቀል ዝበሃል ከምዚ ከምዚ ዝኣመሰለ፣ ብከምዚ ዝኸዱ፣ ከምዚ ኣዲስ ኣበባ ዝነበሩ፣ ከምዚ ገለ ዝብሎ፣ ምሳይ እንዲ ዘሎ ገለ ብላ፣ በጃኻ ምጻዮ ትብሎ። ይኸይድ፣ ንራኸብ፣ ንሳ ድማ ምስታ ሳባ ተራኽበኒ። እታ ሳባ ሓብታ ሕጂ ደዊላ ንብረት ከምዚ ከምዚ ኣሎ ትብላ። ደበሳይ ዓንደ ድማ ኣብ ካልኣይ እግሩ ክመጽእ ከሎ፣ ኣብቲ መርዓ ማለት እዩ። እምበኣር ወልዱ መርዓ ኣለዎ ትብሎ፣ ንኣና ኢልዋ ተታሒዞም ክመጹ። ኣብኡ ጽቡቕ ሓገዝ ገይርለይ ደበሳይ ዓንደ ማለት እዩ። በዚ እቲ መንገድና፣ እቲ ህይወትና ከምዚ ይቕጽል። ንሕና፣ እቲ ኣካይዳይ ከም ዝብለካ፣ እቲ ሓድሽ ቃልሲ ዝነበረ ናይ ህይወት፣ ከም ዝገለጽኩልካ እዩ እቲ መንገዲ ነይሩ። ብዝኾነ ዜርካ ዜርካስ ኣብቲ ደሓን ዝኾነ ደረጃ በጺሐ ይብል ኣነ ከም ገምጋም። ከም ሰብ፣ እቲ ሰብ ዝበጽሖ ኣብ ውላድ በጺሐ ማለት እዩ፣ ኣብ መርዓ እውን በጺሐ። ሕጂ ድማ ሓሪሰ እነብር ኣለኹ። ከብቲ እውን ስለ ዘለዋ ሓሪስካ፣ እኽሊ ትበልዕ፣ ሓሊብና ኸዓ ጸባ ንሰቲ። ክሳብ እዚ ግዜ ዘለኽዎ ኣነ ብጣዕሚ ጽቡቕ ዝኾነ መንገዲ ክኸደሉ ዝኽእል ደረጃ በጺሐ ማለት እዩ። እዚ ዝኾነሉ ኸዓ ከም ዝብለካ፣ ብፍላይ ኣብቲ ገዛ ናይ ህዝባዊ ግንባር ዳርጋ ሰለስተ ርብዒ ብህዝባዊ ግንባር እዩ ከይዱ። ኣነ መንግስቲ ኤርትራ ማለት እየ። ኣነ ከምዚኣ ይብል፣ ሕራይ ይብሉ፣ ይፍጸም፣ ሕራይ ይብሉ። እቲ መጀመርታ ስለ ዝነበረ፣ ከምኡ ኮይና እቲ ስራሕ ጽቡቕ ተኻይዱ። ኣብ ጉዕዞ ህይወተይ እውን ጽቡቕ ከይዱ። ኣብቲ ሓዳር እውን የማን ጸጋም ክርኢ ከኣልኩን፣ ከም ዝረኣኻዮ ሓንሳእ ንዓ ምስ ሓዝኩ ኣብኣ ወዲቐ ኣብ ጽቡቕ ኣለና ማለት እዩ። ክንደይ ቆልዑ ወሊድካ? ሽዱሽተ ወሊደ ኣለኹ። ሰለስተ ወዲ፣ ሰለስተ ጓል። ኣጋጣሚ ተመዛዚኖም እዮም። ተመዛዚኖም፣ ጽቡቕ። ተመዛዚኖም፣ ጽቡቕ ኣለና። እቲ ዝነኣሰ ወዲ ዝረኣኹም ሕጂ ወዲ 15፣ 16 ረጊጹ ኣሎ። ንሱ ሕጂ ምሳይ ኣሎ ማለት እዩ። ካልኦት ግን በብደረጃኦም ከምዚ ደረጃ እዚ ኢና ዘለና። ሕጂ ኣብ ንጡፍ ስራሕ ኢኻ ዘለኻ፣ ኣበይ ኢኻ ትሰርሕ ሕጂ? ኣብ ንጡፍ ስራሕ ኣለኹ፣ ኣብ ጋራጅ ደቀምሓረ ዘለኹ። ምስ ስንክልናይን ምስ ዕድመን ግን፣ ምስ ጥዕናይ ከኣ ኣብ ዘድልየና ኢና ንፅውዓካ ስለ ዝበሉኒ ኣብ ዘድልዮም ክኸይድ፣ ኣብቲ ዘድልዮም ክኸይድ ከለኹ እቲ ኢንቨንተሪ ገለ ክገብሩ ከለዉ ኦዲት ገለ ክገብረሎም ተዳሊና ንፀንሕ። ካልእ ብዙሕ ክስታይ ደሞዝ ኣብ ገዛኻ መጻእካ ዋላ ከይድካ ትወስድ? ደሞዝ ንመንደፈራ ክኸዱ ከለዉ ኣብ መንደፈራ ገለ መለ ይዕድሉ እዮም። ክመፁ ከለዉ ቴሌፎን ይገብሩለይ፣ ኣነ ከዓ ኣብኣ ፀንሖም ይህቡኒ። ኣጋጣሚ ከም ዝተሳኽዑ ፅቡቅ ንኸይድ ኣለና ማለት እዩ። እቲ ህይወት ነዚ ይመስል። ኣዝዩ መሳጢ ታሪክ እዩ። ሕጂ ተጋዳላይ ሓረስታይ ከዓ ክንብለካ ኢና ማለት እዩ። እወ። ከመይ ይጥዕመካ ከም ዘለኻዮ ስንክልና ባዕልኻ ትሓርስ? እንታይ ይመስለካ እቲ ዝጥዕመካ? ብርግፅ ቀሊል ነገር ኣይኮነን። ኩሉ ሰብ ዝገርሞ ይስንብድ እውን ነይሩ። ድሓር ኣብቲ መጀመርታ ዝኸድኩሉ ንኮረባልያ እውን እቲ ገለገለ ገፀ ባህሪ ዋላ ብቃሎም ዝነግሩኒ ዝነበሩ ክንዲዚ ዓመት ተቃሊስካስ ሕጂ ኣብ ማሕረስ ንድሕሪት ዝብሉኒ እውን ነይሮም እዮም። ከምኡ ዘግብረኒ ምክንያት ግን ናተይ ጎኒ ናተይ መንገዲ ስለ ዝኾነ ብዙሕ ግምት ኣይህቦን ነይረ። እቲ ህይወት ግን ቀሊል ኣይኮነን ብርግፅ። ክትገብሮ ስለ ዘለካ ነገር ግን ካልእ ኣማራፂ ስለ ዘየለ ከምዚ ኤውሮጳ ስለምንታይ ማዕቢሎም ንእሽተይ ክወስደካ ናብኡ። መሐከሊ ቦታ ስለ ዘይነበሮም እዮም ክምዕብሉ ዝኸኣሉ። እንታይ መሐከሊ መሰለካ? ኣብዚኣ ምስማዕ ዝስእነካ ትፀሚ ትፀምእ እሞ ናብታ ሓንቲ ጎረቤት ትኸይድ ወይ ናብ ሓንቲ ቦታ ትኸይድ። ኣብኣ ዝሓሸት ተኮይና ኣብኣ ተሰዲድካ ትበልዕ። ኤውሮጳ ሽዑ ኣብቲ ግዜ እቲ ዓለም ዋላ ዝኾነ ይኹን ነገር ቅድሚኦም ዝማዕበለ ስለ ዘይነበረ ክስደዱ ስለ ዘይከኣሉ ፈትዮም ፀሊኦም ኣብቲ ዓዶም ምስ ዘሎ ህዝቦም ምስ ዘሎ መሪሕነቶም ተኸራፊስካ ምንባር ለውጢ ምምፃእ ስለ ዝኾነ እዚኣ ንኤውሮጳ ነቶም ሕጂ ማዕቢሎም ዘለዉ ክምዕብሉ ዓባይ ኣፍ ደገ ኮይና እያ። ንስኻ ከዓ ስለዚ ፅዒርካ ሰሪሕካ ኣነ ከዓ ነብስኻ ክኢልካ ነብሰይ ክኢለ ክነብር ከም ዘለኒ ጥራሕ ስለ ዝኾነት ኣማራፂት በዚኣ ሒኹ ኢለ ደይበ ዳርጋ ናብ ደሓን በፂሐ ክሓርስ ከለኹ ሕጂ ሓንቲ መዓልቲ ቁሩብ ፀገም ኣጋጢማ እንተ ካልእ እኳ ደሓን ደሓን ድዩ ነይሩ። ነዚ ወደይ ንእሽተይ ስለ ዝነበረ ክንነቅል ከለና ማሕረስ ናይ ዓተር ስለ ዝነበረ ምሒናዮ ሽዑ ክንነቅሎ ከለና ክሓርሶ ኣይከኣለን ይነጥር። ዋላ ንሱ ኣብቲ ነዊት እንተተሰቕለ ክነጥር ክሰጥም ኣይከኣለን። ፈኺሱ። ፈኺስዎም ንእሽተይ። እንታይ ክገብር ኣለኒ ሕጂ ኣነ? ባምቡላ ኣላትኒ እዛ ዝረኣኹማ። ኤፍሬም ወደይ እምበኣር ንስኻ ብጎኖምን ብቅድሚኦም ኪድ፣ ኣነ እዚኣ ዕርፊ ክሕዛ እየ። ሕራይ ይብለኒ። ከምኣ ጌርና ነዛ በባይታኣ እንተተዓቂፈ እዚኣ ሲ ዕፅፍ ስለ ትብል ኣብ ኦርካ ክኸዱ እዮም ዘይጥዑም ነገር ምእንቲ ከይከውን ማለት እዩ። ከምኣ እናገርኩ ነዛ ማሕረስ ፅቡቅ ጌረ ሓሪሰያ። ምስ ወዳእኽዋ እሱ እቲ ቆልዓ ተቐቢልኒ። ብከምዚኣ ገይረ ኣብታ ሓንቲ መዓልቲ ዝሓረስኩላ ፅብቕቲ ዝሓረስኩላ ማለት እዩ። እቲ ካልእ ግን የብርዮ ክሓርስ ክዕርፍ ከሎ ክዕርፍ ተደልዩ ከምኡ ስታይ እንዳገበርኩ ቆልዓ ስለ ዝኾነ ዋላ ምስ ዓበየን ከምኡ ስለ ዝለመደ ሕጂ ማሕረስ ምስ ወፈርና እንተ ደኣ ኣነ ምስኡ ዘይከይደ ብዙሕ ኣይሓርስን እዩ። እንታይ ይገብር? ይሓርስ ይኸይድ፣ ኣብታ ጥቕኡ በፂሕካ ኮፍ ኢለ የዕልሎ። የዕልሎ፣ ይሓርስ፣ የዕልሎ፣ ይሓርስ፣ የዕልሎ፣ ይሓርስ። ዝኣኽለና ሰዓታት ምስ ገበርና 11 እንተኮይና ማሕረስ ኣይንሓርስን ኢና። ፍታሕ ንብል ገዛና ኢና ንኸይድ። ንጎ ንወፍር። ሰዓት 6 ፀሚድና ኣለና። ከምዚኣ እንዳገበርና ህይወትና ኣጋጣሚ እቲ ንዘርኦ እውን ፅቡቅ ኮይኑሉ፣ ፅቡቅ ኮይኑልና፣ ፅቡቅ ኢና ንኸይድ ናይ ብሓቂ። ሰበይቲ እውን ካብ ዓዲ የምፅያ ጓል ገጠር እያ። እሳ እውን ጎልጓላን ፀህያያን ዓፂዳን ባዕላ ትዓምም። ንሕና እውን ንሕግዝ፣ ደቃ እውን ኣኺለን ኣኺሎም ከምዚ እንዳገበርና ኣብቲ ህይወት ንኸይድ። ሓንቲ ዝበርትዐት ፀገም ደጋጠመትና ከዓ ኣብቲ ናይ ጥሪት ዋላ እውን ናይ ነብስና ማለት እዩ ጥሜት 2008 ድርቂ ስለ ዝነበረ ጥሜት ነይሩ፣ ከብቲ እውን ጥሜት ነይሩ። እንታይ ክግበር ኣለዎ ተባሂሉ ካብ ጥሪ ዝጀመርናዮ በለስ ምጥባስ ክሳብ ወርሒ 7፣ 7 ወርሒ በለስ ጠቢሶም ደቀይ። እዛ ጓለይ እንዳተሰኩም ብዓረብያ ኮታስ ሃለኽለኽ እዩ። ሰበይቲ ዕንጨይቲ ተምፅእ እንዳጠበስካ ለይትን መዓልትን ከብቲ ወፅየን። ኣብ ፅቡቅ ደረጃ ከዓ በፂሕና። እወ፣ ሽዑ ፀገም ነይሩ ከም ዝበልካዮ፣ ማይ ኣይነበረን፣ ድርቂ ነይሩ። እሞ ፅቡቅ፣ ኣዝዩ መሳጢ ታሪክ እዩ። እቲ ዕላል ኣዝዩ ሰፊሕ እዩ። በዚ ተዛዘምና ፅቡቅ ይመስለኒ። ካብዚ ክትበና ዝፀናሕካ ታሪክ ብዙሕ ትምህርቲ ኢና ቀሲምና። ምክንያቱ ኣብ መትከልካ ምፅናዕ ንዕላማኻ ዘውቅዕ እዩ። ምኽንያቱ ንስኻ ኣብ ሜዳ ወፂኻ ዕድል ረኺብካ ነርካ፣ ተሰኒድካ ንኽትነብር፣ ፅቡቕ ህይወት ንክተሕልፍ፣ ግን ዕላማኻ እሱ ኣይኮነን ነይሩ። ንናፅነት ኢልካ ስለ ዝወፀኻ እንደገና ኢኻ ናብ ሜዳ ኣቲኻ፣ እቲ ዕላማኻ ኣውቂዕካ ብጣዕሚ ክትኮርዓሉን ክትሕበነሉን ዝግባኣካ ታሪኽ እዩ። እዚ ሎሚ ክትዕለና ዝፀናሕካ ኣብ ውሽጥን ኣብ ደገን ዝርከብ ህዝቢ ኤርትራ እውን ካብዚ ዕላልካ ብጣዕሚ ዓብዪ ተመክሮ ናይ ህይወት ወይ ከዓ ታሪኽ እውን ፈሊጡ ኣሎ። ብልቢ ኢና ነመስግነካ። ኣብ መወዳእታ መንእሰይ ወልዱ ኣብ ዝነበረሉ እዋን ምስዚ ሕጂ ዘሎ መንእሰይ ክተነፃፅሮ እንከለኻ ከመይ ኮን ምገለፅካዮ? እንታይ ኢለ ክገልፆ መስለካ፣ እዚ ናይ ዝነበረን ናይ ቅድም ናይ ሕጅን ይፈላለ እንድዩ። እንታይ እዩ ዝፈላለ? እቲ ኩሉ ግዜ ሲ ፍልልይ ኣለዎ። ኣብዚ ግዜ ዘሎ ምስ ኢንተርኔትን ምስ ትምህርትን ምስ ዝማዕበለ ህይወት እዮም ዘለዉ። ኣብቲ ግዜቲ ግን ሬድዮ እውን ኣይንፈልጥን። ብኡ መጠንካ እቲ ኣእምሮና ከምኡ ማለት እዩ። ሕጂ ሽዑ ዝነበረን ሕጅን ኣነ ክራኸቦ ኣይክእልን እየ። እቲ መንእሰይሲ በበይኑ እዩ። ምናልባት እንታይ ንብል፣ ኣብ ሃገራውነት ከምዚ ከምዚ ገለ ንብል፣ እቲ ሃገራውነት ክሳብ ክንደይ ብዙሕ እኳ ከምዚ ክብሎ ተዘይከኣልኩ፣ ሓንቲ ግን ከምቲ ቅድም ዝበልኩኻ፣ እዚ ኩሉ ፀገም ዘጋጥም ዘሎ ኣብዘን ዘይማዕበላ ሃገራት ድምር ናይ ኤርትራ፣ እዚ ኩሉ መንእሰይ እንተዘይከይድ ነይሩ፣ ኤርትራ ከምዚ ኢላ እኳ ኣይምነበረትን። መሐከሊ ስለ ዝረኸቡ፣ እቶም ከይዶም ሓኪሎም ዘለዉ ፍርቆም እንዳሞቱ ማለት እንድዩ፣ እዚ ከም ውሁብ ንውሰዶ። እቶም ኣብኡ ዝኣተዉ ግን ተመሊሶም ኣብዚ እንተ ቪላ ድያ፣ እንተ ገለ ድያ፣ እንተ ገለ ዘድልዮም ንስድራ እገብሩሎም ስለ ዘለዉ፣ እቲ ብዘሎ ድማ ነዚ ስለ ዝርኢ፣ እቲ ሃገራውነት በዚ ይደክም። ኩሎም ከዓ ክስደዱ ይደልዩ። ካልእ ሓንቲ ይብሉ። እንድሕር ተሰዲድካ ለውጢ ከተምፅእ ኣይትኽእልን ኢኻ። ኣይኮነን ተሰዲድካ፣ ኣነ በዝረኣኽዎ ኣብ ኣስመራ ከለኹ ንሓዳረይ ዝቆፃፀሮ ዝነበርኩን ኣብ ኮርባርያ ምስ ከድኩ ንሓዳረይ ዝገበርኩዎ ምምዕራይን ናይ ሰማይን መሬትን ፍልልይ ኣለዎ። ኣብ ወፃኢ ኮንካ ንሃገር ከተመሓድር ኣይትኽእልን ኢኻ። ዋላ እውን ኣይንታይካን እዩ። ሕጂ እንታይ ማለት እዩ? እቲ መንእሰይ ብዝከኣል መጠንሲ ኮይኑ እዩ፣ ብዝኾነ ግን ዝግበር ነገር የለን እምበር፣ እቲ መሐከሊ እንተዘይህሉ ነይሩ፣ እቲ ምዕባለ ልክ ከምዚ ናይ ኤውሮጳ ምኸድና ነይርና ዝብል ገምጋም እዩ ዘለና። ቀንዲ መሐከሊ ምህላው ተደራቢ እቲ ናይ ፖለቲካ ጥቕምታት ዓለማት ዝገብሮ እሱ እውን ይውስኾ። ሕጂ ኣብዚ እዚ እቲ ዘሎ ፀገም። ብዝኾነ ነዚ በየናይ ትፍንጥሶ፣ ከመይ ጌርካ ትወፅእ እቲ መንእሰይ? እዋ፣ መንእሰይ ክብሎ ዝደለሲ ነዚ ኩሉ እዚ ኣብ ግምት ኣእትዩስ፣ ዜርካ ዜርካ ካብ ዓድኻ ወፃኢ ክንበር ብዙሕ መቐረት ዘለዎ ነገር ኣይኮነን እሞ፣ ብዝከኣል መጠንሲ ነዚ ዘሎ ኩነታት ተፀሚሙ ለውጢ ኣብ ዝባኑ፣ ለውጢ ናይ ምምፃእ ኣብ ዝባኑ ከም ዘላ ፈሊጡ በየናይ መንገዲ ለውጢ ዝመፅእ ንዕኡ ትምልከት። ኣነ ከምኡ እንተዝወስድ ምሓሸ ይበልኩ። ካልእ ክብሎ ዝደሊ ንህዝቢ ኤርትራ ማለት እዩ፣ በቲ ዝሓለፍክዎ ንሕና እዚ ክገልፀልካ ዝፀናሕኩ ካብ ኤርትራ እዚ ኩሉ ጉዕዞ ናይ ሶማል ዕዉት ክኸውን ዝኸኣለ ብሰንኪ ናይ ህዝቢ ኤርትራ ድሌትን ተዋሳእነትን ፍፁም ቆራፅነትን ምግባር እዩ። ንሕና ዝወደብናዮ ህዝቢ ኣይነበረን። ንሕና ንባዕልና እውን ተወዳዲብና ዝኸድና እውን ኣይኮነን። ሱድፋ እዩ እቲ ሃንደበት። ኣብቲ ሃንደበት ግን ሓደ መስመር ሒዝና ስለ ዝኸድና፣ ካልእ እቲ ህዝቢ ኤርትራ ግን ኣነ ብጣዕሚ ተተመሊሰ ክሪኦ ከለኹ ኣብ ዝባኑ እዩ ተሰኪምና ከይዱ። ንሕና እንዳንሳፈፍና፣ ንሕና ኣብ ዝባኑ እንዳረገፅና ኢና ከይድና። ነዚ ህዝቢ እዚ ኣነ ናይ ብሓቂ መዘና ዘይብሉ ምስጋና እየ ዝህቦ። እዚ ከምዚ ዝኣመሰለ ኣረኣእያን ድሌትን ኣተሓሳስባን ድማ ናብዞም ሕጂ ወለዶ ተሪፎም ዘለዉ ወይ ድማ ዝቕፅሉ ዘለዉ መንእሰያት ክሰጋገር፣ እዚ ከም ተመክሮ ወሲዶም ካልኦም ካብዚ ንላዕሊ ተመክሮ ዝበለፀስ ክህሉን ስለ ዘሎ፣ ክህልውን ስለ ዝኽእል፣ ነዚ ከም ተመክሮ ወሲዶም ክገብርዎ ዝግብኦም ነገር ካብዚ ብምሉእ እኳ እንተዘይኮነስ ገለ ፍርቂ ገለ ርብዒ እንዳወሰድካ ፅንዓትን እምነትን ኣብ ዓለም መዋድርቲ የብሉን። ስለዚ ነዚ ኣነ ንህዝቢ ኤርትራ ዳጊመ ከመስግኖ ዝደሊ እዚ እዩ። መንግስቲ ኤርትራ ከ ንዓይ ከዓ ከም ሰብ ኣብ ሓዳረይ ጥጡሕ ባይታ ክፈጥር ዝኸኣለኒ ከም ዝገለፅኩልካ መንግስቲ ኤርትራ ዝሓተትኮ ፅቡቕ መልሲ ስለ ዝሃበኒ ንህዝቢ ኤርትራ ከየመስገንኩ ክሓልፍ ኣይደልን። ድምር ንስኻትኩም ነዚ ቁም ነገር ክህልዎ ይኽእል ኢልኩም ደሊኹም መፂኹም መረኺብኩም ኣብ ከምዚ ዝኣመሰለ ደረጃ ባይታ እውን ንዓይ ምሃብኩም ኣነ ሞራል ገይረ ኣለኹ። ንዓኻትኩም ድማ ልዑል ምስጋና ሂብ፣ ክብሪ ምስጋናን ንዓኻትኩም ይኹን። የቐንየለይ። ነመስግነካ፣ ንሕና እውን ኣዚና ነመስግነካ። የቐንየልና። ዝኸበርኩም ተኸታተልቲ ኤርትርያን ሚድያ ኔትወርክ፣ ኣብ ሰለስተ ክፋላት ዘቕረብናልኩም ኣዝዩ ሰፊሕን መሳጥን ዕላል ምስ ተጋዳላይ ወልዱ ገብረ መስቀል ኣብዚ ክንዛዝም ኢና። ንራብዓይ ክፋል ኣብ ዕላሉ ከም ክትሰምዕዎ ዝጸናሕኩም ኣብ ኮርባርያ ዘሎ ህይወት እንታይ ይመስል፣ ናብርኡን ሓዳሩን ገዝኡን ሕርሽኡን ካልእ እውን ንኽንረኽቦ ኢልና ቀዲምና ከይድና ርኢናዮ ስለ ዝነበርና፣ ኣብ ዕላሉ ከዓ ጠቕሶ ስለ ዝጸንሐ ብዝተኻእለ መጠን ናብቲ ቦታ ተንቀሳቒስና ምስ ኮረባርያ ዘላሊ ትሕዝቶ፣ ምስ ወልዱ ዘላሊ፣ ምስ ስድርኡ ዘላሊ ትሕዝቶ እውን ሒዝናልኩም ክንቀርብ ክንፍትን ኢና ማለት እዩ። ስለ ምክትታልኩም ብስም ኤርትርያን ሚድያ ኔትወርክ ልባዊ ምስጋና ይብጻሕኩም። የቐንየልና ወልዱ፣ ዕድመን ጥዕናን ንምነየልካ። ኣሜን። ዘለካ ናይ ጥዕና ጸገም እውን ኣብ ዝሓጸረ እዋን ሕክምና ተኸታቲልካ ደሓን ክትከውን ተስፋና እዩ ማለት እዩ። የቐንየልና። የቐንየልና።